ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ሰላም ፍትዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ክሰፍነኩም እናተመነኹ፣ ህድሞና ነባሪት ሎሚ እውን ከም ወትሩ ፍልይ ዝበለ መደብ ንዓኹም ንምሕጓስ ሒዝናልኩም ቀሪብና ኣለና። ተኸታተሉና። ሰላምታ ኣይረሳዕናን ዝኸበርኩም ተኸታተልትና፣ ከመይ ትኾኑ? ደጊመ ሰላምታ ክብለኩም ይፈቱ። እዚ መደብ እዚ ኣብ ህድሞና ነባሪት ዝፍኖ መደብ እዩ። ከምቲ ቀጻሊ ንብሎ ድማ ብናትኩም ምትብባዕን ብናትኩም ሓሳባትን ኢና ናብዚ ደረጃ እዚ በጺሕና ኣለና እሞ፣ ንሕና እውን ንዓኹም ንምሕጓስ ድሕር ኣይንብልና። ንሎሚ እውን ፍልይ ዝበለ ትሕዝቶ ሒዝናልኩም መጺና ኣለና። ክትከታተሉና ብኽብሪ ይዕድም። ዝኸበረን ዝዓዘዘን ሰላምታ ንዓኹም ይኹን። ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ከመይ ትቕንዩ? ኣብ መላእ ዓለም ዘለኹም ተኸታተልቲ ህድሞና ነባሪት፣ ሎሚ እውን ከም ወትሩ ደስ ዝብል መደብ ሒዝና መጺና ክንከውን ተስፋ እንዳገበርና፣ ክሳብ ፍጻሜ መደብና ምሳና ክትጸንሑ እንዳዓደምና፣ ንሎሚ እውን ከም ናይ ኩሉ ግዜ ኣጋይሽ ሒዝናልኩም ኢና መጺና ዘለና። እዞም ኣጋይሽና ድማ ምስ ረኣኹሞም ደስ ኢሉኩም ምሳና ክትከታተሉ ተስፋ ንገብር። የቐንየልና። ወለላ መዓር ሽታ ጽጌረዳ፣ ነዊሕ ጸጉራ ብሩለ ክሳዳ። ወለላ መዓር ሽታ ጽጌረዳ፣ ነዊሕ ጸጉራ ብሩለ ክሳዳ። ሎማዓንቲ ከምቲ ኣቐዲምና ዝበልናኩም ኣጋይሽ፣ ክቡራት ኣጋይሽ ኢና ሒዝናልኩም መጺና ዘለና። ቅድሚኡ ግን ንክቡራት ኣጋይሽና የቐንየልና፣ ክብረት ሃበልና፣ ዕድሜና ኣኽቢርኩም ሎማዓንቲ ኣብዚ ምሳና ክትውዕሉ ብምምጻእኩም ክብረት ይሃበልና ክንብለኩም ንደሊ። እዞም ትከታተልዎም ዘለኹም ኣጋይሽና፣ ኣዚና ንፈትዎ፣ ነድንቖ፣ ብሓይሊ ድምፁ፣ ብሓይሊ ዜማታቱ፣ ፍሉይ ዝኾነ ኣቀራርባ፣ ወኒ ዘለዎ፣ ባህጊ ዘለዎ ኣቀራርብኡ ኢና ንፈልጦ። እዚ ድምፃዊና እዚ ካብዞም ውልዶ ሕጂ ንኹሉ መደባትና፣ ንኹሉ ሃገራዊ በዓላትናን ህዝባዊ በዓላትናን እንዳድመቑልና ዝኸዱ ዘለዉ ፍልፍል ዝኾኑ መንእሰያት እዩ። ብዜምኡ፣ ብግጥሙ፣ ብድምፁ ልዕሊ ዝኾነ ነገር ኣዚና እንፈትዎ ድምፃዊና እዩ። ድምፃዊ በራኺ ገብረመድህን ምስ ክብርቲ በዓልቲ ቤቱ ወይዘሮ ሳምራዊት ቀሺ ስብሃት ለኣብ ኢና ኣብዚ ዓዲምናልኩም ዘለና። ኣጋይሽና ደጊመ ደጋጊመ የቐንየልና፣ ክብረት ሃበልና ክንብለኩም ንደሊ። ኦኬ፣ ንሕና ኸዓ የቐንየልና ምስ ክብርቲ በዓልቲ ቤተይ ሳምራዊት ቀሺ ስብሃት ለኣብ። ከምዚ ገይርኩም ኣማዕሪግኩም ኣብዚ ዕድመ ምግባርኩም ከዓ፣ ህድሞና ነባሪት ብልቢ ኢና ነመስግነኩም። ብጣዕሚ ዓብዪ ክስታይ እዩ፣ ክቡር ቻነል እዩ። ብጣዕሚ ደስ ዝብለና ተኸታተልቲ ናይቲ ቻነል ኢና። ብጣዕሚ ኢና ንከታተል፣ ፋሚሊ ብምሉእ ኢና ንከታተሎ እቲ ቻነል ማለት እዩ። ኣብኡ ንሕና ኸዓ ኣዝማድ ኮይንና ምዕዳምኩም፣ ታንክ ዩ፣ ብጣዕሚ ኢና ነመስግነኩም። የቐንየልና። የቐንየልና። የቐንየልና በራኺ ሓወይ። ሎማዓንቲ ደስ ኢልና ክንውዕል ኢና። እዞም ብጾተይ ኩልና ኮይንና ሕቶታት ኣለና። ደስ ኢልዎም ምሳኹም ክንውዕል ምዃንና ከዓ ተስፋ ንገብር። ሄሎ ሓፍተይ። ሕራይ፣ ሕጂ ትኺልና ናብ ሕቶታትና ክንኣቱ ኢና። ደጊመ ደጋጊመ ኣነ እውን እንቋዕ ደሓን መጻኹም። በራኺ ምስ ክብርቲ በዓልቲ ቤትካ ሳምሪ እንቋዕ ደሓን መጻኹም፣ ምስ ምጭውቲ ጓልኩም ሩፍቲ ማለት እዩ። ሕራይ፣ እቲ ሕቶታት ዝበዝሐ ብዛዕባ ሓዳር፣ ኣብነታውያን ሰብ ሓዳር ኢልና ኢና እውን ኣምጺናኩም ዘለና። ስለዚ ብመጀመርታ ክንጅምር፣ ሌላኹም ክሳብ መርዓ ዝነበረ ደረጃታት ከመይ ነይሩ? ክልቴኹም ተማቒልኩም ከተዕልሉና። ደሓን። ኣነ ምእንቲ ከይምልኣሉ፣ ሳንድያ ሰበይቲ፣ እሳ ትጀምሮ እሞ። ሳምሪ ዕድል ንዓኺ ሂበኪ ኣሎ። ኣኽቢርኩም ዝዓደምኩምና፣ ተንክዩ። መላለይና ኣብ ሓንቲ መሓዛይ ሓደ ወዶመይ ሒዝዎ መፅዩ። ሕጂስ ወዶመይ፣ እዚ እቲ ወዶመይ እትው ኢሉስ፣ ንዓ ቡን ከስትየካ ገለ ኢለስ። ዋእ፣ ዓርከይ እንዲሞ ዘሎ እዚኣስ ክማ ገለ ኢልዋ ነታ መሓዛይ ማለት እዩ። ኖ፣ ኖ፣ እቶ እንዶ በልዮ። ንስ ክንላለ ኢልና ማለት እዩ። ኣይንፋለጥን ኢና ነይርና። ድሓር እቶ እንዶ በልዮ፣ እቶስ ኣትዩ። ምስ ኣተወ ሽዑ ኮፍ ኢልና ቡን እንዳሰተና ከለና፣ ዋ፣ ውፅእ ኢሉ ንደገ፣ እዛ ቆልዓ ክምርዓዋ እያ ኢልዎ። ኣብ መጀመርታ ቆልዓ። በቃ፣ ሽዓ መዓልቲ ነቲ ወዶመይ ክምርዓዋ ኢልዎ፣ ወፂኡ ምስ ኣተወ፣ ነዛ ቆልዓ ክምርዓዋ ኢልዎ። ድሓር ኣትዮም፣ ብኣ መሓዙት ኮይና ሞባይል ሂብኒ፣ ሞባይል ተለዋዊጥና ማለት እዩ። በዚኣ ኢና ተላሊና መጀመርያ። ድሕሪኡ ደረጃ ዝበፂሕና። ናይ መጀመርያ ሌላና ምስ ሳምሪ፣ ወዶማ እዩ ኣላሊና። ቅድሚኡ ግን ሓደ ዓርከይ ኣሎ፣ ምዕባያ ንሳምሪ፣ ምስግና ዝበሃል ኣዝዩ ዝፈትዎ ዓርከይ። ሕፀ ክሕፀ ምስ መደበ ኣጋጣሚ፣ ድሕሪ ሕፁስ፣ ቅድሚ ሕፁስ ኣርባዕተ መዓልቲ ምስ ተረፎ ሕፁ ተላሊና ምስ ምስግና። ድሓር ፅቡቕ ሌላ ምስ ገበርና፣ ሻሂ ሰቲና ገለገለ ንቦታ የፋንየኒ። ድሓር እንታይ ይብለኒ፣ "ፅባሕ ድሕሪ ኣርባዕተ መዓልቲ ሕፀ ኣላኒ እሞ ምሳይ ክትከይድ" ገለገለ ኢሉኒ። እቶም ኣዕሩኽቱ ከዓ በዓል ማሬ፣ እዚ ማዕበል ትወዶማ ገለ ብሓንሳብ ይኸዱ ስለ ዝነበሩ፣ በቃ ሕራይ ኢለ ኣሚንኒ ንዓይ፣ እንዲያውም ክትከይድ ኢኻ ገለ ኢሉኒ፣ ተታሒዝና ብሓንሳብ ከድና ማለት እዩ። ድሓር ቤላ ኣብቲ ሕፀ ኣሕሊፍና ገለገለ፣ ሳምሪ ኣብ ዳዕሮ ጳውሎስ እያ ነይራ ሽዑ፣ ኣብ ስራሕ፣ እቲ ስራሕ ናታ ክትብለኩም እያ። ኣብ ዳዕሮ ጳውሎስ ስለ ዝነበረት፣ ንገዝኦም ከይደ ኣነ ከዓ ቦንዳ ሰምበል ከይደ ማለት እዩ። ኣብኡ እቲ ሕፀ ኣሕሊፍና ገለገለ፣ እታ ፕሮግራም ወዲእና ኣነ ንቦታይ ከይደ ማለት እዩ። ድሓር ምስ ትወዶማ ንመዓስከር መፂና፣ ዓይና ኣብቲ እንዳ ባህሊ መፂና ትወዶማ፣ ማዘርስ ቡን ክንሰቲ ገለገለ ትብል ነይራ፣ ንዓና ንገዛ ገለ ብለኒ። ዋእ፣ ሕራይ ገለገለ ኢልና፣ ድሓር ማዘር ኢሉኒ እምበር ናብ ሳምሪ እዩ እሱ ክስታይ ገይሩ። ኣዲኡ ነይራ እንድያ፣ ግን ናብ ሳምሪ ትወዶማ ማለት እዩ። ሕጂ ኣብቲ ደገ ጸኒሐ፣ በጺሑ ክምለስ ኢሉስ ንሳምሪ ሰላም ክብላ ኢሉስ ኣትዩ። ሕጂ ከም ዘላቶ ገለገለ እሳይ ቡን ከኣ ቀራሪበን ንሳ መሓዛ። ንዓ እቶ ኢለን ንማዕበል ማለት እዩ። ዋእ፣ ኣብዚ ኣለኒ ጋሻ፣ እሞ እቶ እንዶ በሎ ገለ ኢለን። እታ መሓዛ ከም ዘላ። ሳምሪ ሽዑ እንታይ ትብል? ዋእ፣ እሞ ዘይንፈልጦ ጋሻስ ከመይ ገይሩ ክእቶ ድየ ትብል እያ ትብላ። ደሓን እዩ፣ እንታይ ጸገም ኣለዎ እሞ ገለ ትብል። ኣነ ኣትየ ስለ ዝኾን፣ ደሓር እታ መሓዛ ቀልጢፋ ከይዳ ካብቲ ገዛ። እንዲያውም ንሽን ገለ ኢሉ ማዕበል፣ ነዛ ቆልዓ ክምርዓዋ እያ ኢለ። እዛ ቃል እዚኣ እየ ተዛሪበ። በቃ። ዋ፣ ገሪምዎ ሽዑ። እንታይ ይብላ ኣሎ፣ ዝተገይሩ። እንታይ ትብል ኣለኻ ኢሉኒ። ክምርዓዋ እየ። ንእሽተይ እያ እኮ ኢሉኒ። ትኹን ክምርዓዋ እየ እማ እብለካ ኣለኹ ገለ ኢሉኒ። ኣነሲ፣ ሳክት ሰብ ድያ መሲላቶ ገለ ኣባህሊ እዩ፣ እሱ ንእሽተይ እያ ትብል ኣሎ። ደሓን ክምርዓዋ እየ ኢለዮ። ብኸምዚ ኣሰጊርና ኣብኡ መሓዙት ኮይንና ሽዑ። እቲ ደርፈይ ይውልዖ፣ ገለ ገለ ገለ። ሳምሪ ከዓ ጽቡቕ ነገር ትገብረልና ማለት እዩ። በዚኣ ንላለ። ደሓር፣ ንማዕበል ይሓቶ ኣነ፣ ነቲ ወዶማ። ከምዚ ይብል ኣሎ ምሰለ፣ ዋእ፣ እንታይ ትብል ኣለኻ? ከምዚ ይብለካ ኣሎ። ዋእ፣ እሞ ሽዑ፣ ኣነ ሽዑ፣ ኣታ እንድዒ ባዕልኻ ሕተታ፣ ንዓይ ድንግርግር ኢሉኒ ይብለኒ እቲ ማዕበል። ከይደ ሽዑ፣ ኣብ ሓንቲ ክሊፕ ነይራ፣ ድሓር ምሳና እንድያ፣ እሞ ምሳና ከምዚ ኢልኩም ስርሑ ገለ ብሎም፣ ምሳና ሰሪሑ፣ ዋላ ማዕበል ሰሪሑ፣ ኣብ እታ ሕዮባ ድያ ሳም? እወ፣ ሕዮባ። እወ፣ ኣብኣ፣ ወዲ ዓማሮ ገለ ገለ ደለዋ፣ ኣብኣ ምሳይ ትሰርሕ ሳምሪ፣ እሱ ኸኣ ምሳይ ይሰርሕ ማዕበል ማለት እዩ። ሕጂ ከምዚኣ ምስ ሰርሐ፣ ተታሒዝና ንኸይድ እሞ፣ እሞ ንባባ እንዶ ሕተቶ ገለ ትብለኒ። እንደ ኣነ ሽዑ ክኸውን ኣይክእልን እዩ ገለ ብላ። ደሓን ወላ ሓንቲ ይብለካኒ ባባ፣ ከድካ ጥራሕ ሕተቶ ገለ ትብለኒ። ባዕልና ከድና ቃል ኪዳን ገዚእና ሽዑ። ሕራይ ተብለ ጽቡቕ፣ ሕራይ ተዘይበልካ ንዓኺ ትወስድዮ ሳምሪ ገለ ኢልና ባዕልና ቃል ኪዳን ንገብር። ነቦኣ ከይዳ ሂባቶ፣ ደሓን ከም ተባሂሉ ከምዚኣ ድሕሪ ጎድሪ ከዓ ትምለስ ሳምሪ። ክሳብ መርዓ በጺሕኩም ማለት እዩ። እስከ በረኽ ሓወይ ሓንቲ ሕቶ ክሓተካ ካብዛ ክትብላ ዝጸናሕካ ተበጊሰ ማለት እዩ። ንሳምሪ ኣብታ ናይ መጀመርታ ቆላሕታ ምስ ረኣኻያ ኢኻ ነዛ ቆልዓ እዚኣስ ክምርዓዋ እየ ኢልካ እሞ እንታይ ዝረኣኻዮ ነገር ስለ ዝነበርካ እዩ? ምኽንያቱ መርዓ ገለ ተኢልናስ ዓቢ ነገር እዩ፣ ናይ ህይወት መሻርኽቲ ኢኻ ትብል ዘለኻ። ከመይ ገይራ እያ ልብኻ መሊኣትልካ ኣብታ ናይ መጀመርታ ቆላሕታ? እንታይ ኢኻ ርኢኻላ? ሳምሪ በዚ ቡን እንዳፍልሐት በቲ ምሳሕ ገለ ገለ ትገብር፣ ገለ ኩሉ ክትገብር እየ። ሕጂ ኣነ ኣብ መልክዑ እውን ሰና ኣይኮነትን። ሰና እወ፣ ኣይኮነትን። እጃ፣ እወ፣ እወ። ብኸምኡ መፅያ። ዝያዳ ግን በቲ ትገብሮ ነበረት ንጥፈታት፣ ኣቀባብላ፣ ቡን ቀልጢፋ ሰጊራ፣ ገና እቲ ቡንሲ ምስ ሰተናዮስ እቲ ፍንጃል ሓፂባ ትበና ነይራ። ኣዝዩ ደስ ዘበላ ነይሩ። እወ። ንሰትየሉ ምስ ክላና ተሓፅቦ ትህበና። እንደገና ምስ ተሓፅቦ፣ ሓፂባ ትህበና። ሕጂ ኩሉ እንትና ሳብ ትፅፈት ይኹን ገለ ገለ ሙሉእ ክሳይ። ድሓር ክልተ ወርሒ ሙሉእ ብሓንሳብ ኮፍ ኢልና። ኣብኡ። ኣነ ብለካ ኣለኹ፣ ዘይ ዝኾነ ነገር ዳርጋ ክልተ ወርሒ ኸውን፣ ተመላሊሰ ሓዎም ኮይነ ገለ ገለ ብሓንሳብ ክሳብ ንገብር። እዚ ከምዚ ዓይነት ደራፋይ ሲ፣ ይመላለስ ኣሎ ናብ ጓልኩም ተባሂሉ ሽዑ። እንታይ እዩ ሽግሩ ኢልዎም እቲ ወዶም፣ ኣቱም ሰባት ዋላ ሓንቲ ክስታይ የብሉን፣ ሰብዚ ሓደ ቅኑዕ ሰብ እዩ ገለ። ዋሓዚ ትበሃል ከኣ ኣላ፣ ጓሎም ኣትብጻሕ ንሳምሪ። ጓሎም ማለት እያ ሳምሪ? እዋ። እሳ ሓንቲ ብርኽቲ እያ ኣብዚ፣ ሓብትና ኣላ። ኣቱም ሰባት እዚ ሰብዚ በቃ ሓደ ቅኑዕ ሰብ እዩ ገለገለ ኢላቶም ማለት እዩ ነቶም ስድራ። ድሓር ሓደ ሕሜታ መፅየ ኣብቲ ክሳይስ መፅየ ነው፣ ምዛ መኣዲ ኩሎም ቀሪቦምኒ፣ ብዛዕባይ ተዛሪቦም፣ እቲ ምስግና ተዓርከይ ግን ተፀሊሉ በቃ። ክኸውን ኣይክእልን እዩ ገለገለ ኢሎ፣ ፈሪ ኢሉ። ድሓር ሳምሪ፣ "እንታይ ሽግርካ?" ኢላቶ። "ወሳኒ ኮንካ ናባይ?" ኢላቶ። "ኣፍካ ትሕዝ" ገለ ኢላ። ብጣዕሚ እታ ዘሐጉሰኒ። ንሳምሪ ሽዑ በቃ እቲ ድላይ ክኾነላ ምዃነይ ምስ ነብሰይ መብጽዓ ኣትየ። ጽቡቕ እዩ። ብጣዕሚ። ናይ ብሓቂ እታ ናትካ ዝበላ ሲ፣ ብልክዕ፣ ክሳይ፣ ኣብ ዝኾነ ኮይኑስ ምርካባ ኣይተርፋን እዩ። ሕጂ ክንደይ ጌርኩም ኣለኹም ሓዳር ካብ ትገብሩ? 4 ዓመት። 4 ዓመት። ሕጂ፣ እንታይ ዝበሃል ኣበሃህላታት ኣሎ? ሓዳር ሕዳር እዩ። ገሊኦም ከዓ እንታይ ይብሉ? ሓዳር ሲ ምምሕዳር እዩ ዝብሉ ከዓ ኣሎ እሞ፣ ናበየናይ ኢኹም ትውግኑ ንስኹም? ብኣ ክትጅምር፣ እወ። ገዲምኩም ኢኹም። ምስ የናይ ሓሳብ ኢኹም ትሰማምዑ? ምስቶም ሓዳር ይሕዳር ዶ ትብሉ ዶ፣ ወላስ ምስቶም ሓዳር ምምሕዳር እዩ ዝብሉ? ካበየናይ? ኣብቲ ሓዳር ሳምሪ እንድያ ኣመሓዳሪት። እወ። ሰብ ምምሕዳር ምዃኑ ጀሚሩ ኣሎ ማለት እዩ። ሓላፊት ናይቲ ገዛ እሳ፣ ኖ፣ ምምሕዳር እዩ። ሓዳር ምምሕዳር እዩ። እወ። ሳምሪ ኸ? ንሱ እዩ። ምምሕዳር እዩ። ጽቡቕ። ደስ ዘብል ፍቕሪ ዘለኩም ክሳብ መወዳእታ ከዓ፣ ምስ ኪዳንኩም ምስ ፍቕርኹም የብልኩም ኢና ክንብለኩም ንደሊ። ሳምሪ ሓፍተይ፣ እስኪ ንበራኺ ግድፍ ኣቢልና፣ ንበራኺ ንፈልጦ ኢና፣ ስርሑ እንታይ እዩ ንፈልጦ ኢና። ብሉጽ ኣርቲስት እዩ፣ ከም ኣቐዲምና ክንብሎ ዝጸናሕና። እስኪ ቅድሚ ምልላይኩም እንታይ እዩ ነይሩ ሞያኺ? ምስ ነብስኺ እስኪ ኣላልይና። ኣበይ ዓቢኺ? ኣበይ ተማሂርኪ? ኩሉ ነገር እስኪ ዕሙቕ ኣቢልኪ ብዛዕባኺ ኣዕልልና። ሰይቲ ሓውና ከዓ ጽቡቕ ኣቢልና ክንፈልጣ። ኣነ ከባቢ ዓረዛ ዓዲ ጎነደ ተወሊደ። ዝዓበኹሉ ፍርቂ ዓድና ማለት እዩ። ፍርቂ ከዓ መንደፈራ። ሕጂ መጀመርያ ስራሐይ ኣቦይ ንፉዕ እዩ። ካብዚ እንዳ ሰብ ገለ ምስራሕ ኣይፈቱን እዩ። እዘን ደቀይስ እንዳ ሰብ ክሰርሓ የብልክንን፣ ነብስኽን ኮንክንስ ንዓና ክትኮናስ ሸቐጥ እየ ዘልምደክን ኢሉ። ፈለማ ስራሕና ዝኾነ ማስቲካ ድዩ ፉል ድዩ ገለ ድዩ ካብ ተሰነይ ኣምፂኡ ስራሕ ኣልሚድና። ኣለሃኒ ሓፍተይ ካልኣይተይ፣ ኣኽቢር ሓፍተይ ማለት ሕጂ መርዓት እያ፣ ሕጂ ተመሊሳ ኣላ። እዚ ኣጋጣሚ። ሕጂ ካብኡ ፉል ማስቲካ ብቆልዕት ኢና ንሕና ጀሚርና። ካብ ቀደምና ስራሕ ኢና፣ ኩልና ስራሕ እንዲና ኣብ ስድራ ገዛናስ ኩልና ስራሕ ኢና። ብዝያዳ ግን ክልቴና ምስታ ሓፍተይ ፉል ማስቲካ ካብ ተሰነይ ከይዱ የምፅኣልና። እዘን ደቀይ እንዳ ሰብ እንድሕር ተሰሪሕኽን ንዓና ኣይትኾና፣ ንዓኽን ኣይትኾና፣ ንኹሉ ነገር ሸቐጥ ይጥዕም ኢሉ ብኡ ልሚድና። ኣቦይ ከምኡ እዩ ዝብል ናይ ስራሕ። ካብኡ ዓቢና ገለ ከዓኒ ናብ ዕፉን ጀሚርና። ኣነ ዕፉን እየ ዝሽቅጥ። ዳርጋ 10 ዓመት ገለ ኸውን ዕፉን ሸቂጠ፣ እንዳሸቀጥኩ እንዳሸቀጥኩ ከዓ ምስ ዋኒን ተላሊና ኣብዚ ደረጃ ዝበፂሕና። ስራሐይ ዕፉን እዩ። ካብኣ ሕልፍ ከይበልና ገለ ኢላ ክትፅውዖ ዶ ሰሚዐያ ሓቂ? እወ። መን? እወ፣ ገለ ኢላ ሰሚዐ ሲ? ፀዊዓት። እወ። ገለስ ኣስሚዓትኒ እያ። እወ፣ እወ። በራኺ በልክዮም፣ ገለ ናትኩም ኮድ ጌርኪ ኢኺ ተጠቂምኪ። በራኺ በለትንን። መን? ዋኒነይ ትብል ደርፊ ኣለሃና፣ ንዓይ ደሪፍለይ። ዋኒነይ ይብሎ። እሱ ዋኒን ይብለኒ፣ ኣነ ዋኒን ይብሎ። ሕጂ ግን ቁሩብ ናብ ሳሙና ቀይሩ ኣሎ። እወ፣ ኖ፣ እዛ እዝነይስ ኣየሕለፈታን። እወ። እወ። ምስ ዋኒን ኢላሲ። ክብሎ ኣይክእልን እየ። ካብታ መጀመርያ በራኺ ምስ በልክዎ፣ ካብ ንላለስ ክትመልቆኒ ትኽእል እያ። ዋኒን ምስ በልክዎ ዋኒን። ዝኾነ መለክዕ፣ ዝኾነ ግዜ ግድን ዋኒን እየ ዝብሎ። ኣይቅይራን እየ ኣነ። ዋላ ኹሪ ኢልክስ ዋኒን። ዋላ ኹሪ ኢና ከለና። ዋላ ተኸራሪኻ ምሽ በራኺ ገለ ክትብል ገለ ኣይብልን እየ። ዋኒን እየ ዝብሎ። እዚ እውን ሓደ ካብቲ መቐረት ናይ ሓዳር እዩ። ሓቂ ዘረባ ከምዚ ክትብልዮ ዝጸናሕኪ፣ ኣብ ሕርቃን ትቕይሮ መቀባጠሪ የለን፣ ወይ እውን ኣብቲ ሓጎስካ ጥራሕ ትጽውዖ ጽቡቕ ሽም የለን። ከምዚ ክትብልና ዝጸናሕኪ፣ ዋላ ሓሪቓ ዋላ ተሓጒሳ በታ ዘልመድክዎ እየ ዝጽውዖ እያ ትብለና ዘላ። ጽቡቕ ሳምሪ። እስከ ንዓኺ ክሓተኪ፣ ሕጂ እውን ናባኺ እያ ዘላ ሕቶና። በዓል ቤትኪ ኣብ ሜድያ ኣሎ፣ ኩሉ ግዜ ኣብ ስክሪን ኣሎ፣ ደራፋይ እዩ፣ ዓቢ ገጣማይ እዩ፣ ከምቲ ኩላትና ንፈልጦ። እምነት ንዓኺ እንታይ እዩ? እምነት ደኣ፣ እምነት ማራ እየ ዝኣምኖ። ንዋኒንሲ፣ እንደ ዝኾነ ክገብር ገለ ኢለስ ኣይሓስቦን እየ። ከምኡ ኸኣ ኣይኮነን። ከም ደራፋይሲ ናብ ካልእ ኸኣ ቀልባዕባዕ ይብልስ ኣይብልን እየ ኣነ። ይኣምን እየ ማለትሲ ዋላ እንድሕር ወፂኡ ኣብ ስርሑ፣ ዋላ ኣብታ መንጎ ስርሑ እዩ ደዊሉ፣ "ሳምሪ፣ መፅእ ኣለኹ፣ ኣምስየ ድየ?" ዋላ ሰዓት ሕልፍ እንድሕር ኢላ፣ "ሳምሪ፣ መፅእ ኣለኹ፣ መስያ ዶ? ምሽ ኣብ ከምዚኣ ስለ ዘለኹ እየ፣ ስራሕ ስለ ዘለኹ እየ፣ መፅእ እየ" ይብለኒ። ዋላ ይጊሲ እንደ ኣይብሎን እየ፣ ኣይጠራጠርን እየ። ጽቡቕ። ይሕብረኪ እዩ ኸኣ ንሱ ኸኣ ኩሉ እታ ንሱ ኸኣ ይሕብረኒ እዩ። ኣብ ድገሻ ሳምሪ ንኸምዚኣ ከምዚኣ ገይረ ገይሸ ኣለኹ። ዋላ ኸኣ ኣነ ዋላ ኣብ መንጎ ስራሕ ደዊሉ፣ "ሳምሪ፣ መፅእ ኣለኹ" ወይ ከኣኒ ከምስየ። ከምስየ እስታይ ግበሪ ገለ ይብለኒ፣ ዝኾነ ነገርሲ ይነግረኒ እዩ። ኣነ ኸኣ ሙሉእ እምነት ኣለኒ፣ ከምዚ ክገብር ገለ ኢለስ፣ ማስ ዋኒን ካብ ዝብለስ ዝኾነ ነገርሲ ኣይብልን እየ። ዘላግስ ኢለስ ኣይሓስቦን እየ። እግዚኣብሔር ሓዳርኩም ይባርኸልኩም። ማስ ንዓይስ ዘይጥርጥሮ ነገር እዩ፣ ሙሉእ እዩ ንዓይ፣ ዋላ ሓንቲ ዘብል ኣይኮነን። እምነት እምነት እዩ፣ ዋላ ሓንቲ። ሓንሳብ እንተኣሚንካ ኸኣ ዝጎድል እምነት ከኣ የለን። ሓንሳብ እንድሕር ኣሚንካስ ኣሚንካ እያ። እምነት እምነት እያ። ዋላ ብዝኾነ ነገር እምነት እምነት እያ። እንድሕር ኣሚንካስ ኣሚንካ ኢኻ። ዝወለቕለቕ ዘለቕለቕሲ የለን። ያ። ሓንሳብ ዋኒነ ኢላ ጸዊዓቶ እንድያ። በቃ። እዚኣ ዋንነታ እዩ ኩሉ ግዜ። ዋኒን ዋኒን እያ፣ ክንደይ እኳ ታሽሙ። እወ። እወ፣ ዋላ እሳ ብጣዕሚ ገላጺት እያ። እሳ እኮ ታሽምሲ ኣፍርዶ እያ። ሓቂ። ሓቂ። ጽቡቕ፣ ኣዝዩ ናይ ብሓቂ ከም ዝበልክዮ እምነት እንተ ደኣ ኣሎ ኣብ ሓዳር ከኣ እቲ ዋና ነገር ኣሳሪ ነገር እምነት እዩ። እምነት ተሎ ከኣ ዝኾነ ትሓስቦ ሕማቕ ነገር የለን። ናብ ክሶ ዶ ኸይድ፣ ናብ ክሳይ ደብል የላግዝ ዶ ገለገለ ኢልካ እዚ ከምዚ ሕማቕ ሓሳባት ኣይትሓስብና። ሕጂ እውን ናባኺ ክመጽእ፣ ሕቶ ክሓተኪ፣ እቲ ምኽንያት ስለምንታይ ንዓኺ ንሓተኪ ዘለና ንበራኺ ጽቡቕ ጌርና ስለ ንፈልጦ ኢና። ጽቡቕ ጌርና፣ ኣብ ዝተፈላለየ ክሳይ ጽቡቕ ጌርና ስለ ንፈልጦ ኢና። ንዓኺ እንታይ ክሓተኪ ደልየ ሕጂ፣ ቅድሚ ምስ በራኺ ምፍላጥኪ ናይ መን ደርፊ ተድንቒ ኔርኪ? ምስ በራኺ ምስ ተፋለጥኪ ኸ ናይ መን ኣድናቒት ኢኺ? ቅድሚኡ፣ ቅድሚ ምልላይኩም ንመን ደራፋይ ተድንቒ ኔርኪ? ምስ ተፋለጥኩም ከ? ቅድሚ ምስ ዋኒን ምልላየይ ዝኾነ ዘድንቖ የለይን። ሕጂ ግን ኣርያም ይፈትዋ እየ። ኣርያም። ዘሚካኤል። ዘሚካኤል ደስ ትብለኒ። ፈትዋ። ካብ ወዳት ከ? ካብ ወዳት ደኣ ዋኒነይ። ዋኒነይ። እሱ ማለት ሕቶትካ እውን ነገር ይምለሰና። ወይ። ሕጂ ንሳምሪ ቁሩብ ዕርፍ ከነብላ ኢና። ንክልቴኹም ዝምልከት ሕቶ ኢና ክንሓትት። በራኺ ሓወይ፣ እስኪ ንሳምሪ፣ ንክልቴኹም እያ በብወገንኩም። ናይ ሳምሪ ደስ ዝብለካ ትፈትዎ ባህርያት እንታይ ኣሎ እስኪ ንገረኒ። ከምዚ ሳምሪ ኣብ ዝኾነ ገዛ ንካረ ገለገለ መጀመርያ ገዛ እንድሕር ተኻርያ ደገርመ ነገር ሃንደላ ኢላ እንዳ ሰብ ኣይትኣቱን። ፍቕሪ ሰብ ኣለዋ ግን ውፅእ ኢልካ ዘረባ ገለገለ ንዕባ ክሳይ ግበሪ ገለገለ ኣይትኸይድን እያ። ብጣዕሚ ኣዝያ ርህምቲ ሰብ እያ ሳምሪ። ምስ ዝኾነ ክሳይ ሳምሪ ብዝኾነ መልክዕ ንዓይ መምህረ እያ። በዘይ ቀልዓለም ኣብቲ ገዛ ንሳምሪ ብጣዕሚ ከም መምህረ እየ ብቲ ገዛ ክፈል እያ። ሳምሪ ምስ መፀት ኣነ በራኺ ካልእ ሰብ እየ ኮይነ፣ ካልእ ሰብ እየ ነይረ ዓብዪ። ብዝኾነ ደስ ዝብለካ ከዓኒ ከምዚ ኔው ነጀው ዘረባ ኣይተብልን እያ። ኣብ ገዝኡ እንድሕር ከይዳ ዋላ ድኾነ ክሳይ ምሻ ኣሎ ንዳወሎ እታ ከምዚ ስለምንታይ ከምዚ ኮይኑ ገለገለ ንብል ምሶም ገዛ ከምዚኣ ገራ ኣሕሊፋ ኣይትኾን። ዋላ ገለ ኣብቲ ገዛስ ከም ሰብ ክሳይ ትኸውን ኢኻ ምሽ፣ ዝኾነ ዘረባ ናብ ገዝኦም ኣይትወስድን። ዝኾነ ዘረባ ፍፁም የለን። ብጣዕሚ እዩ ደገርመኒ። ሕጂ ኣነ ኸዓ ኣብ ልዕላ ዝኾነ እሳ ትፈልጦ ኣብ ልዕላ ዝኾነ እንታይ ኣሽሙ ክገብር ኣይደልን። ኣዝየ ደኽብራ። ምሽ ዝኣዘዘቶ ዘይኣዘዘቶ እየ ትገብረላ ኣነ ንሳምሪ። ከተማ ከይደ ዝኾነ እንዳ ክዳውንቲ ገለ ገለ ክሓልፍ ከለኹ ግርም ዝብላ ቅልስ ኣሎ። ሓደ መዓልቲ ካብ መዓልትታት ደስ ድብለኒ ናይ ሳምሪ እንታይ ኣጋጢመና መሲልካ? ጥንስቲ ነይራስ ጨና ገለ ክትገዝእ ጨና ገዛልክ ኢለ እያ። ሕራይ ገለ ትብል ድሕሪ ክንደይ ኣብታ ድኳን ንኣቱ ማለት እዩ። እንዳ ክዳውንቲ እዛ እንዳ ጨና ጨና ክንደይ ኣብሎ ሽዓ ኣነ ዝሓቶ 500 ኣብሎ እዛ ጨና። ዋ ኣይከበረን ደኣ። ንነኹም እዩ ናይ ቱርኪ እዩ ገለ ዓይነት ጨና ሓንሳብ ድሕሪ ሃሪምካዮ ከዓ ኣብ ክዳንካ ከይኒ ወላ ኣብቲ ሳንጣ ኩሉ እዩ ጨኑ ዶ ገለ ገዛ ሙሉእ ከተማ እንዳሓለፍካ ዶ ገለ ኢሉ ክውሳ ገይርና ክንገዛ ኣለና እዛ ጨና ቅልስ ኸውን ምሳር ሕዞ ሳብ ፅሙቅ ኢኻ ስኻ 500 ኢኻ ክትገዝእ ክገዝእ እየ ኣይትገዛእን ኢኻ ባስ ኮይኑ ገለ ድሕሪ ክንደይ በቃ ግደፋ ኣብያኒ እያ ገለ ኢለ ክንከይድ ተበጊስና እታ ኣፍ ማዕጾ ምስ በጻሕና እተን 500 ቀሪበን ጸኒሐ ካይረኣየን ጣዕ ኣቢለ ሂበ ሂበ ንዑ ወፅእ ምለሰን ተን ገንዘብ ኢላቶ ምስኡ ባእሲ ኮይኑ ሽዑ ምለሰን ዝሓወይ ማዕረ ሓሳብና ተሓፂብና ከይድና 500 ከቢድናስ ጨና 500 ንኻልእ ደኾነና ካልእ ሓዳር ኮለና ገለ ኢለ ቦግ ኣቢላ ኢለ ከምዚ ኣይድርኢ ጥምት ኣቢሉ ሽዑ ኣንቲ ነስተና ኢድና ጠውየን ካብ ጁባና እንድሕድጋና እሳ ግን ዕድለዛ ኸይዱ። ሳምሪ ካያ ገንዘብ ንገዛ እምበር ንዓኣ ገዚ ኣይትፈልጥን። ኣነ ድገዝኦ ድኾነ ከይደ ከተማ እምበር ካብ ባዕላ ብሓላፍነታ ዝኾነ ነገር ኣይትገዝእን እያ። ምሽ ባዕላ ብሓላፍነታ ትገዝእ ስጉምቲ ክትወስድ እዚ እስኻ ሂብካያ እውን ናብቲ ሓዳር እያ ትምልኦ ትምልኦ እምበር እሳ ናብ ውልቃ ገለመለ ጌራቶ ኣይትፈልጥን እያ። ሓንቲ ክብርቲ ሰብ እያ ሳምሪ። ከምዚ ዓይነት ብልጫ ኣለዋ። ጽቡቕ ጽቡቕ መሪፅካ ኢኻ ሓቅኻ ኢኻ ጥምት ኣቢልካ ካብዚኣ ስጋዕ ፅፍሪ እግርኻ እያ ተሰሚዓትካ ማለት እዩ። ባዕላ ነገራትካ ነስኻ። ጽቡቕ ሳምሪ ሓፍተይ ክብኣኺ ወገን ትፈትውዮ ደስ ዝብለኪ ናይ በራኺ ባህሪ ሲ እንታይ ኣሎ እስኪ? ዋኒን ኩሉ እዩ። ሓንቲ ውዒ ኢሉኒ ቁሩብ ዋዓይ እያ ዘላቶ እምበር ኩሉ እዩ ዘምፃልካ። እስኻ ዘይሓሰብ ዝደለኻዮስ ባዕሉ ሓሲቡ ዋላ ናይ እዝኒ ከይተረፈ ሓንቲ ከማን ኣየምፅን እዩ። ሰለስተ ቅያር ገለ ሳምሪ እዘን ናይ እዝኒ እዚአን የድልያ ክኾና እየን ኢሉ እዩ ሒዙለይ ዝመፅእ። ዝኾነ ነገር ሲ ባዕሉ እዩ ሒዙለይ ዝመፅእ። ለጋስ ኢኻ ዝኾነ ገንዘብ ኣነ ከማን ደው ኢለ ኣይተጥፋእ እየ እቲ ገንዘብ እብሎ። ዋላ ኩሉ ሒዙልካ ክመፅእ ይኽእል እዩ። ዋኒን ከምዚአን ክዳን ዋላ ሒዝካለይ ምፃእ ተልካስ ሒዙልካ ክመፅእ ይኽእል እዩ። ዋኒን ከምዚኣ ከምዚኣ ጌርካ ከይትገዝአን ሃምሽዶ ፅቡቕ ነገር ዋላ ኣብ ንብረት ገለ ምሽ ከም ዝበዝሕ ሲ ኣንስቲ ኢና ክስታይ ንገብር ገለ ኣነ ይገዝእኒ ኣብቲ ገዛ። ዋላ ፍየር ከይተረፈ ናይ ጣውላ ትኹን ንሱ እዩ ዝገዝኦ። ከምኡ ክፈቱ ማለት እዩ። ወንስ ኣለዎ። ዘይናቱ እዩ ወኒ ሓቂ። ዋላ ገዛና ዝገልፅዎ ነገር እዩ። ናይ ብሓቂ ኣለኩ ዘሎ። ብጣዕሚ እዩ። ዋላ ዝኾነ ንዓይ ደስ ድብለኒ ነገር ሳምሪ፣ ከምዚኣ ከምዚኣ ሒዘልኪ መፅእ ኣለኹ ብለኒ። ዝኾነ ነገር ዋላ ፍየር ይኹን ዋላ ክዳን ድዩ ደስ ድብለኒ፣ ዋላ ገለ ድዩ ኩሉ እዩ ዘማልኣለይ ዝበልክዎ። ምሽ ዝበልክዎስ ዘይበልክዎ እዩ ዘምፀለይ። ፅቡቕ። ምስ ፍቕርኹም የንብርኩም ኢና ክንብል ንደሊ ደጊምና ደጋጊምና። ደስ ዝብል ዕላል እዩ ዘሎ። ዝኸበርኩም ተኸታተልትና፣ ከምዚ ትከታተልዎ ዘለኹም፣ ምስ ስድራ ቤት ስነ ጥበበኛ በራኺ ገብረመድህን ኢና ዘለና፣ ምስ ክብርቲ በዓልቲ ቤቱ ወይዘሮ ሳምራዊት ቀሺ ስብሃት ለኣብ እውን ምሳና ኣላ። ንሳ እውን ወናም እያ ንዕላል። መጀመርታ ፈሪሕና ነይርና፣ ትዕልለና ኣይመሰለና። ግን ጥዕምቲ እያ፣ ብጣዕሚ ደስ ኢሉና ኢና ነዕልል ዘለና። ንስኻትኩም እውን ደስ ኢልኩም ትከታተሉ ክትህሉ ተስፋ ንገብር። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ወለላ መዓር ሽታ ጽጌረዳ፣ ነዊሕ ጸጉራ ብሩር ክሳዳ። ወለላ መዓር ሽታ ጽጌረዳ፣ ነዊሕ ጸጉራ ብሩር ክሳዳ። ኣብዚ ዕላላት ብቐጻሊ ክትደጋገም ዝጸንሐት ቃል ኣላ። ንሳ ኸኣ ዋኒነይ ትብል ቃል እያ እሞ፣ ዋኒነይ ትብል ደርፊ ኸኣ ኣላትካ መስለኒ በራኺ እሞ፣ እታ ዋኒነይ ንዓናን ነዞም ተዓዘብትናን ከተስምዑና እሞ፣ ዝያዳ ኸኣ ክትበርሀልና ማለት እዩ። ግድን ከኣ እምበር፣ ምኽንያቱ በራኺ እንተ ኢልካሲ፣ እወ። ግድነት እቲ ምኡዝ ጣዕሙን ክራሩን ከስምዓና ኣለዎ። Thank you። ሕጂ፣ ሳምሪ ሕራይ ምስ ተባህለ ገለ ገለ እታ ዋኒን ከውፅኣ ተገዲደ ማለት እዩ። ደሓር ሰሪሐያ ብኸምኡ ኸዓ ኣብቲ ሕፀ ኣብኡ ተደሪፋ ብክሊፕ ደረጃ ተዘርጊሓ ማለት እዩ። ኣንቲ ዋኒነይ፣ ዋኒነይ፣ ኣንቲ ዋኒነይ፣ ዋኒነይ፣ ኣንቲ ዋኒነይ፣ ዋኒነይ፣ ኣንቲ ዋኒነይ፣ ዋኒነይ፣ ባዕለይ መሪጸኪ ዓይነይ፣ ዋኒነይ፣ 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 ንዓኺ ምስ ረኣኹ ኢዳነይነይ። ዋኒነይ፣ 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 ንዓኺ ምስ ረኣኹ ኢዳነይነይ። ንዓኺ ምስ ረኣኹ ኢዳነይነይ። ንዓኺ ምስ ረኣኹ ኢዳነይነይ። ብጣዕሚ እያ። ናይ ብሓቂ ዋኒነይ። ብጣዕሚ። ንዓኺ ምስ ረኣኹ እያ። ኣዝያ ገላጺት ደርፊ እያ። ንሳምሪ ትግባኣ ከምታ ዝበልካያ ካብ መጀመርታ። ክስታይ በቃ ትኾነ ኣይለ ክስታይ ርያ ሳምሪ እውን ኣይጸለአታን። Thank you ኢላትኒ ማለት እዩ። ኣብቲ ሕፀ ከዓ ሰብ ኩሉ ፈትይዋ። ኣብቲ ፋሚሊ ብዋኒን እየ ዝፍልጥ ኣነ። ዝኾነ ሰብ ኣብቲ ናቶም ቤተሰብ ብዋኒን ይፍለጥ። ደረጃ ክሊፕ ምስ ተዘርግሐት ከ ከመይ ነይሩ ተቐባልነታ? ክሊፕ ምስ ተሰርሐት፣ እዞም ማራ ኢንተርተይንመንት እሶም መዊሎማ ካልኣይ ግዜ። ኣብቲ ሕፀ ምስ ሰራሕናያ እንደገና ብሓድሽ ምስ ሳምሪ ሰሪሕናያ ብሓንሳብ። ኦኬ። ተሰሪሓ ከዓ ተዘርጊሓ እታ ደርፊ። ኣብኡ ደላ ኣብቲ ክሊፕሲ ሳምሪ እያ ማለት እዩ። ካልኣይ ግዜ፣ ክልተ ግዜ እያ ተሰሪሓ። ኣብ ሕፀን ብጥዑይ ከዓ ብክሊፕ ተሰሪሓ ማለት እዩ። ጽቡቕ። እያ ነይራ እታ ክሊፕ። ቅንጥስጥስ እያ ትብል ነይራ ሳምሪ። ሳምሪ። ሳዕሲዓ ነይራ። ኣብ ሳዕስዒት እውን ሰናፍ ኣይኮነትን። ኣርቲስት እያ መሲላትና፣ ምኽንያቱ እዚ ኣርቲስት ዘይኮነ ሰብ ኣብ ቪድዮ ክሊፕ ክመጽእ ከሎ ከምኡ ክስዕስዕ፣ ደስ ዝብለካ ምንቅስቓስ ክገብርስ ኣይትጽበዮን ኢኻ። መጀመርታ ኣርቲስት ኢኺ መሲልክና ነይርኪ፣ ደሓር ምስ ፈለጥና ግን ንፍዕቲ ሰይቲ ሓው ረኺብና ኣለና ማለት እዩ። ሕራይ፣ ናብ ሕቶታትና ክንምለስ ኢና። ኣብ ሓዳር ኮንካ፣ ኣብ ፍቕሪ ኮንካ ናይ ግድነት እዩ ሕርቃን ክመጽእ፣ ግርጭት ክመጽእ። ሳምሪ ንበራኺ ሓውና ክሓርቕ ከሎ ብምንታይ ተለልዮ? በራኺ ከኣ ሳምሪ ክትሓርቕ ከላ ብምንታይ ተለልያ? እንታይ እያ ትገብር ክትሓርቕ ከላ ሳምሪ? ሕጂ ባእሲ ኣብ ዝኾነ የጋጥም፣ ኣብ ሓዳር የጋጥም፣ ኣብ ገለ፣ ኣብ ጉዕዞ፣ ኣብ ስራሕ፣ ኣብ ዝኾነ ይኹን የጋጥም እዩ። እንድሕር ኣነ በዲለ ኸይደ፣ ኣብ ከተማ ቀልጢፈ እየ፣ ኣብ ከተማ ኮይነ፣ ኣብቲ ዘለኹ ኮይነ ይድውለላ። ይድውል ናብ ሳምሪ ማለት እዩ። ሕጂ ስቕ እየ ዝብል፣ ጠዊቐ እንዳሃረመት ከላ ስቕ ብል፣ ሳቓ ስቕ ትብል ኣብ መንጎና። ሳምሪ መንጎ፣ "ኣቤት!" "ሳምሪ፣ ቦጥ መፅያ ዶ?" ኢላ ሽዑ። "ኣበይ ኮንካ? መፂኻ ዶ ተሪኣ ግዳ?" "ሕጂ ክመፅእ እየ፣ ደሓን ቀልጢፈ፣ ዋላ ደሓን ክሳብ ገይረ ቀልጢፈ ክመፅእ እየ" ገይረ ይብላ። ክዓርያ ኢሉ እንዲ። ሓደ ሳምሪ ቦጥ ኣብ ቦንዳ ቦጥ እያ ትመፃና። ብጣዕሚ እዩ ትብሎ ዘሎ እቲ ከባቢ፣ ኣመስግኖ፣ ብጣዕሚ ክብሪ ዘለዎ ሰብ ንፋቶ ኢና፣ እታ ከባቢ ማለት እዩ። ብቦጥ ኢና ክሳይ ንገብራ ቦንዳ። ሳምሪ ማይ ኣይተንክፋን እያ። ከም ስፖርት ንግሆ እያ ትመፀና፣ ስፖርት እየ ትጥቀመሉ። ብዘይ ንሱ ዋላ ተቋየቑና ኣይተቋየቑና ሲ፣ እቲ ማይ ወሪዳ ኣይትፈልጥን እያ ሳምሪ፣ ባዕለይ እየ ዝወርድ። ክትሕዛስ ኣይደልን ሰበይቲ፣ ኣይትኽእሎን እያ ገለ። ከምኡ ሽግር ከም ዘለዎ ኣብ ስራሕ ምስ ከድኩ፣ ብሃዱ ስራሕ ዑደት ምስ ከድኩ፣ እንታይ እንታ ከመይ ገይሩ ወርዶ ነይሩ ኢላ ተገሪማ በቃ። ሰለስተ ፊስቶ፣ ኣርባዕተ ፊስቶ ሲ ባዕለይ ዝወርዶ። ሕጂ ባዕሉ ስለ ዝወርዶ ሲ ምስ ፈተንኳስ፣ ዋእ፣ ኣንታ ተይህስብ ኣይ ነይሩ ዳ፣ እዚ ሰለስተ ፊስቶ ኣይተሓሰብ እያ። ሕጂ ከምኡ እዩ፣ እንድሕር ንሳ ክስታይ ገይራ ኸዓ ቀልጢፋ። ግን ኣብቲ መንጎ ቴሌፎን ኢና ንዳወል፣ ደው ትብላ እታ ቴሌፎን፣ ኣነ ድውለላ። ወይ ንሳ እንድሕር ደውላ ስቕ ትብላ ኣብ መንጎ ሽዑ። ጢጥ፣ ስቕ። "ኣቤት" ትብለኒ ሽዑ ሳምሪ። "ሳምሪ እንታይ ደኣ ክትኾን?" "ደሓን፣ ደሓን ጌርካዮ ኣለኻ ምጻእ" እብለካ። እዚኣ ብዙሕ ግደፍ ነብላ። ታሽሙ ይኮነ። ሳምሪ ኸ? ዋኒንሲ ከምዚ እንድሕር ሓሪቑ እንተመፅዩ ኣብ ገፁ እየ ዝፈልጦ ኣነ። ዋላ ብዝኾነ ብስራሕ ነገራት እንድሕር ሓሪቑ መፅዩ፣ "ዋኒን እንታይ ኮንካ ኣለኻ?" እብሎ። "ዋይ ሳምሪ፣ ሶሪ፣ ሶሪ፣ በቃ ኣብ ስራሕ እንዲ ከምዚ ዝኾነ ነገር ብቻ ኣሎ፣ ከምዚ ሓሪቑ ዝኸይዱ ተኸይዱ መፅዩ ሽዑ ማይ ሂቦ ቡን ሰቲ፣ ዋላ ተባኢስና ከይድ ከሎ ግድን ኢና በቃ ኣይንዝክሮን ኢና። ንግዜ ኢና ሸዓ ክስታይ ንገብር እምበር፣ ምሽ ግድን ኢኻ ኣብ ሓዳር ትዛረብ፣ ትቋየቕ፣ ገለ እዚ ንቡር እዩ። ሕጂ ዋላ ተቋየቕና ከይድና ኣለና ብሞባይል፣ ናይ ላስት ሕጂ በረኻ እየ ይብሎኒ። ከምዚ ማራ እንድሕር ሓሪቐ ማለት ኒ፣ እንታይ ደኣ? ኸላስ፣ ኣቤት፣ ንበሃል ምሽ። ድሓር ምጽእ ምስ በለ ኣይንዝክሮን ኢና። በቃ ከምታ ዝመጸ ሸወጥ ይቐብሎ፣ በቃ ቡና ንሰቲ፣ ኣብ ካልእ ዕላልና ንኣቱ። እንታይ ደኣ ስተኒሩ፣ ገለ በለ፣ ገለ በቃ ዕላልና ንገብር፣ ብዛዕባ ሓዳርና ንገብር፣ ንስሕቕ፣ ንጻወት። ዋላ ንበኣስ ንገድፎ ከምኡ ኢና። እቲ ሓዳር ከዓ ከምኡ እዩ፣ ኣብ ኩሉ ሰብ ማለት እዩ። እስኺ እንድሕር ደኣ የሕሪቕክዮ ኸ ብምንታይ ተዕርያ? ንሱስ ኣብ ከተማ ከይደ ይድውለላ ኢሉ። እስኺ ኸ ብምንታይ ተዕርያ? እንድሕር ደኣ እስኺ በዲልክዮ ወይ እስኺ እንተሕሪቕክዮ? ድሕር ኣነ የሕሪቐዮ? ዝኾነ ነገር ደሓን እዩ፣ ኣይኩርን እዩ ከዓ። ቀልጢፉ ዋላ ተኾርዩ ቀልጢፉ እዩ ዝምለስ። ዋኒቱ ከምዚኣ ገለ ገለ ተይደ፣ ኣየ ሳምሪ ገለ ይብለኒ፣ ኣሃና ገለ ይብለኒ። ሓራቓ እዩ፣ ሓራቓ እዩ፣ ተመላሳይ እዩ ከዓ። እታ ናቱ ጠባይ ማለት እዩ። ቀልጢፉ እዩ ዝሓርቕ፣ ከምዚ ኣይንነኣኣድን ኢና ከዓ። ከምዚ ክብለክሲ፣ ወይ ዋኒነይ ፍቕረይ ገለ፣ ምሽ ኣሎ ዝኾነ ነገር ዝገላለጽ ሰብ ገለ፣ ከምኡ እዩ ንገብር ኢና ንሕና። ድሕር ገለ ነገር፣ ወይ ዋኒን፣ ዋኒቱ ከምዚ ገለ፣ ሎማዕትስ ከምዚ ገለ ገለ ተዒለ፣ ደሓን ዲኺ ደኣ፣ እንታይ ኮንኪ ኣለኺ ይብለኒ። ዋላ እሱ ከዓ እንድሕር ምቅብጣር ተብዚሕለይ፣ ደሓን ዲኺ ደኣ ሎማዕቲ፣ እንታይ ደሓን ገይረ? ንፋታተሽ ክልቴና። ማለት ከምኡ ስለ ዘይለመና እንዲ፣ ኣሎ ሕጂ ገሊኡ፣ ሃኒተይ ማዕረይ መጺኻ ዶ ገለ ብዙሕ ነገር ኣሎ ኣብ ሓዳር። ሃነይ በቃ፣ ገለ ክጽውዖ እንከሎስ፣ ሃነይ ከምዚ ገለ ደቀባጥር ኣለዋ። ኣይንቀባጣጠርን ኢና። ኣታ ኺድ እንድግደፈና፣ ገለ ገለ ምስ ንበሃል፣ ኣብኡ ንገድፎ እንድሕር ተተቐባጢርና፣ ዋ፣ ደሓን ዲኺ ደኣ ሎማዓንቲ? ከምኡ ኢና ዋላ ኾሪ ኸይዱ፣ ዋላ ኾሪ ኸይዱ፣ ኣታ ኸይድ ንስኻ ደኣ ኾሪ፣ ቀልጢፉ እዩ ዝምለስ። ቀልጢፉ ውዑይ እንዲ፣ ከም ዋኒን ኣብ ዓለም ውዑይ የለ። ብጣዕሚ እዩ ውዑይ። እዋ፣ ውዑይ እዩ። ክውዕ መዓት እዩ። ግን ኣብ ልቡስ ዋላ ሓንቲ ሒዝኒ ብሩኽ። ዝኾነ ነገር ዋኒን ከምዚኣ ገለ ተድከ ከዓ፣ ዝኹሉ ስለ ዘማልኣልካ እምበር ክውዕ መዓት እዩ። ተመላሳይ ስለ ዝኾነ እወ፣ ተመላሳይ ኣይሕዝኒ። ዋላ ሕጂ ዝኾነ ዋላ ፀሪፍ ክኸይድ ኣታ ከምዚኣ ገለ ገለ ተይልካዮ ሳምቲ ሶሪ ብለኪ ግድፍ ነብሮ። ሳምሪ ፍሉይነት ኣለዋ። ኣነ እንደ ሓደ መዓልቲ ሲ ሓደ ክስታይ ኣጋጢሙና። ኣብቲ ናይ መጀመርያ እቲ ምስክና ዓርከይ ከኣቢ ከሎስ ሽጋራ ይስሕብ እዩ ይብሎ። ድኾነ ሰብ ነፍሱ ዝመልኽ ሰብ ሽጋራ ገድፍ። ንነፍሱ ዝመልካ እንድሕር ኮይኑ ሽጋራ ዝገድፋ። ነፍሱ ምምላኽ ሽጋራ ክገድፍ ዝደለየ ሰብ ኣብ ቀረባ ክልተ መዓልቲ ንኸይፅመም እዩ ዘይገድፋ። ኣነ ከም ናተይ ክስታይ ካብ 98 እየ ስሒበ ሽጋራ ንእሽተይ ከለኹ። ሕጂ ሰብ ክፈልጠኒ ንዓይ ኣነ ከምዚ እንታይ ዓይነት ሰብ ነይረ እውን ንሳምሪ ዝኾነ ሰብ ንሳምሪ ከመስግን ኣለዎ ኣብዚ ሰዓት እዚ። ኣነ ስነ ጥበባዊ እየ፣ ደራፋይ እየ። ኦኬ። ኣነ ድምፃዊ እንድሕር ኮይነ ኣነ በራኺ ሳላ ሳምራዊት እያ። ሳምራዊት እያ ንዓይ ሃኒፃትኒ። ሳምራዊት እያ ኣብዚ ደረጃ ኣብፂሓትኒ። ከምቲ ዝነበርኩ ኣብቲ ዝነበርኩ ዓዘቕቲ እንተዝነብር ከምዚ ሰብ ዝፈልጠኒ ዘሎ ደራፋይ ናይ ባህሊ ናይ ሃገር ገለ ኣይምሃረምኩን፣ ትሸቶ ኣይምሃረምኩን ነይረ። ሳምሪ ኩሉ ኣብፂሓትኒ። ከተብፅሓኒ ዝኸኣለት ብምንታይ እዩ? መጀመርያ ንሓዋ ክልተ ዓይኑ ክተንቁሮ ኣላ። ኣይስሕብኒ ሽጋራ ትጋገ ኣለኻ ኢላቶ። ካልእ ሰባት ኣዕሩኽቲ ክስሕቡ ኢኻ ትኸውን ገለ ይስሕብ እምበር ገለ ትፈልጥ። ድሕሪ ክንደይ ኣነ ይስሕብ ምዃነ ግን ትፈልጠኒ ኣብቲ ገዛ። ዋን ሽጋራ ሲ ደይ ትገድፋ ኢላቶ። ክገድፋ እየ። ገድፋ ኢኻ? እወ። ሕራይ ኢላ፣ እዚኣ ሕጂ ክገድፋ ኣለኒ። ብምንታይ ክተግድፈኒ ኣለዋ ግን? እሳ ክተግድፈኒ ኣለዋ። ገድፋ ኢኻ? እወ፣ መሓል ኢላትኒ ሽዑ። ብምንታይ እያ ምሒላትኒ? ደሓን ባዕላ ትመልእ ኣላ። ክተግድፈኒ ዝኸኣለት ሽጋራ ሲ? እወ። ዋኒን ግደፋ ኢለዮ። ሓራይ ኢልኒ። ዋኒን ኣነ ድሕሸካ ሽጋራ ኢለዮ። ረሲዕካያ ጸኒሕካ። ኣነ ድሕሸካ ሽጋራ ማለት ናይ መወዳእታ ምርጫ። ሕጂ ዋኒን ስጋ ስዋእ፣ ስጋ ኣሕዋት፣ ስጋ ንግስተይ እንተኢሉ ዝኾነ እዘን ሰለስተ እዚአን እዘን መሓላ እዚአን እንድሕር ምሒልወን ናይ ሓቂ እየን። እዚአን ሲ በቃ እንድሕር ሓቂ እንድሕር ኮይኑ እዚአን እዩ ዝምሕለን። ስጋ ስዋኣት፣ ስጋ የሕዋት በቃ ኣዲኡ ከዓ ንግስተይ ገለ እንተ ኢሉ ኣይብልኒ። ድሓር ሽዑ ምሒለ በቃ ሕጂ ገለ ብድሕሪኣ ምሕል ምስ ኣበለ ሓንቲ መዓልቲ ፈዚዙ ቡን ምስ ሰትየ ክልተ መዓልቲ ገይሩ ድሕሪኣ በኣ ገዲፍዋ። እቲ ሽጋራ ይሰትን። እዎ። ባዕላ ገዲፋትና። ሓዳር ሰዓታት። ሕጂ ትሕፅየ ምስ ኣበልና ኣኸልና ገዲፍዋ። ኣነ ሕጂ ሕጂ ሽጋራ ኣይሰትን። ኢላ ንስኺ እምበር ኢለ ግደፋ ኢለ። ካብኣ ከዓ ምሒሉ። ሽዑ መሓል ብመን ክምሕል ኢለ? ብኣሕዋትካን ብስዋእትን በዲኻን። ሰለስቲአን ኢዱ ሓቂ ዝምሕለለን እየን። ሕጂ ምሒለ ምስ መሓልኩ በቃ ድሕሪኣ ሰለስተ መዓልቲ ደገለ ከሲ ሰለስተ መዓልቲ ምስ ገደፍዋ ተሓጒሰ በቃ ገዲፈ ድየ ብሓቂ ናይ ነዊሕ ዓመት ብሓቂ ድየ ገዲፈ ሽጋራ ገለ። ድሓር ከምዚኣ ብትኽክል እያ ሽጋራ ኣብ ሰዓት ንዓይ ኣይትመስል። 4 ዓመትን ገለ ሕጂ ኣይምለሳን ማለት ሽጋራስ። እወ፣ ሕጂ ንምንታይ እዩ ኣዝያ ሽጋራ ፈታኒት እያ። ሽጋራ ጥራኻ ዝስሕብ እንድሕር ኣልዩ ሰብ ተኣለ ገለ ይትበሎ። እወ። እንድሕር ከምኡ ትብሎ ኮንካ ኣይገደፍካያን። ከም ድላዩ ይስሓብ፣ ከም ድላዩ ሳይግበር፣ ሓደ መዓልትስ ሓደ ዓርከይ ይፅውዐኒ፣ "ኣበይ ኣለኻ?" ብለኒ። ኣብ ከምዚኣ ሓደ ጋሻ ፀዊዕኒ፣ ህድሞናስ ህድሞና ኣለኹ። እሞ ኣብ ናይ ሳለና ሓደ ናይ ደገ መፂኡስ ንዓ ከነራኽበካ ብለኒ ማለት እዩ። ሕጂ ሕራይ ኢለ ናይ ስኸይድ እዚ ወዲ ምሉእ ምሸት ሽጋራ ክስሕብ ምስ እቲ ናይ ደገ ኣይኮነን፣ እቲ ከባቢና ዝነበረ መፂኡ ይስዕበኒ። መፂኡ ጡሽ ድያ ገለ ተቐይራ እዛ ቱታ ናይ ላዕሊ እየ መሊሰ ነይረ ሽዑ። ገዛ እትው ትብልኩ ንሳምራዊት እታ መጀመርያ ትፈልጦ በራኺ እሱ መፂእዎ ማለት ሽጋራ። እዎ ሽጋራ ስሒብካ ኢኻ ኢላኒ ሽዑ። ኣብኣ ከለኹ ናብ ቴዲ ኬፍ ደው ኢለ። ቴዲ ኣጋጣሚ ስምዓኒ እንዳበለ ምስ ደወልኩ፣ "ቴዲ ሓወይ፣ ትማሊ እቲ ናይስ መን ሽጋራ ይስሕብ ነይሩ ድዩ ጥቓና?" ገለገለ ኢለ። "ዋ፣ ነይሩ ምሽ ትወዲ ድዩ ገለ ምሽ ስቕ ኢሉ ዓብሊኽና ምስ ገለገለ" ኢሉኒ። ኣቶ ሳሚ ከምዚኣ ሽማ ኮይና። ሕጂ ብጣዕሚ እያ ክስታይ ትገብረኒ፣ ትከታተለኒ ገለገለ። ኣብ ገዛ ባዕላ እያ ትብል መስተ ገለ ትምጻእ። ሓብታ እንዳ ዒባይ፣ እቲ ዳስ ክሳብ ዘብል እዛ ሓብታ ዝተመርዓወት ኣኽቢር ብጣዕሚ እየ ዝፈትዋ። ኣኽቢር ዞማይ ብጣዕሚ ብጣዕሚ ተኽብረኒ፣ ከም ስማ ክብርቲ እያ። ኣብቲ እንዳ ዒባይ ትሕፀን ነይራ ሲ፣ ክሳብቲ ክሳይ ዝኸይድ፣ ክሳብ ዝረኽቡ ገለ ገለስ ኣብኡ ግዜ ወሲዳ። እቲ ኩሎም እንታይ ሽሙ ጀምዓ ኣብኡ ክመፁ ሪኣቶ። ዋኒን ኣይከይድን እዩ። ኣብ ዝኾነ መስተ እንዳ ባራት ኣይትረኽብዮን። ኣብቲ ዝመፀቶ ኣብቲ ሒዝዋ ሳሚ ይኸይድ። ኣነ ደሓን እስኪ ቁሩብ ተዘናግዒ ገለ ኢላ ሳሚ። ንኸዘናግዓ ኢልዎም። መርዓ ስለ ዝነበረት፣ ደሓን ቁሩብ ክሳይ ገለ ገለ ኢሉ፣ ናይ ደቓይቕ ኣርእይዋ ገለ ገለ። ሕጂ ኣይርእየን ኣለኹ። ኣይትርእየን ኣለኻ። ሕጂ ኣይህሉን፣ ኣይትርእየን ኢላ ታምስኻ። ሕጂ ከምዚ ይኸይድ እየ፣ ተፍቅደለይ እያ፣ ሳምሪ ከምዚ ከምዚ እየ እብላ። ብጣዕሚ እያ ክሳይ ትገብረካ። ማለትሲ፣ እቲ ትገብሮ እሳ፣ እቲ ኣኽብሮት ናታ ናብ ከምኡ ክትከይድ ኣየፍቅደልካን እዩ። ብሕልናኻ ማለት እዩ። ከም ሰብ እንድሕር ሃኒጻትካሲ፣ ንኸምኡ ድሕሪት ክትምለስ ኣይትኽእልን። ካብ ፍቕራ ወጻኢ ክሳይ ይገብርን እየ። እሳ ኸኣ ጸቕጢ ትገብረለይን እያ። ድላዩ እውን ክኸይድ ይኽእል እየ። ብዛዕባ ዝኾነ ይኹን ኣይጠራጠርን። ግን ኣነ እሳ ዘይትደልዮ ነገር ትደሊ ጓል ቀሺ እያ። ኣቦኣ፣ ኣቦሓጎኣ፣ ገለ መለ፣ ገለ፣ ሰንበት ሰንበት ቤተክርስትያን ኢና ንኸይድ። ደራፋይ ተዘይትጸንሖምሲ መቐሸሽኻ ነይሮም ኣብ ቤት። ኣዎ፣ ኣቦን እንዲዮም ገለ። ኣረ መዓልቲ ቤተክርስትያን። ንጎ ቤተክርስትያን፣ ሶሪ፣ ዘረባ ኣብዚሐ ሳሪ። ደሓን፣ ደሓን፣ ጽቡቕ ኣሎ። ኣረ ኣንቲ ንጎ ቤተክርስትያን ክንከይድ ገለ መሸበድበድ ንብል። ሳምሪተይ ብጣዕሚ እያ፣ ኣኽብሮት ኣለዋ። እሉ እዛ ጓልና እዛ ውፍታሲ ሄዳ ትሳለም እዛ ዝረኸባ እዛ ህፃን ቆልዓ። ሳምሪ ክትሳለም ከላ ምስኣ ከምዚ ገይራ ተሳልማ ማለት እዩ። እሳ ኸዓ ከይዳ ናይ ሚካኤል ናይ ኣደይ ማርያም ኣሎ ገዛ። ንጎ ንጎ እያ ገዛ ትሳለም። ከም ክና ስኢልኪ። ንጎ ተዚኣ ትሳለም። ቆልዓ። ሕጂ ሓደ ንጎ ሸበድበድ እንዲኹ ክንከይድ ንዓና ኣቕዲርና ገለ ገለ ትብል። ኣጋጣሚ ሽዑ ሓደ መልእኽቲ ኣለካ ኢሉ ንጎ ደዊሉለይ። ኣብ ምሳ። ኣረ ኢለ ይኸይድ። ዋኒ፣ እንታይ ደኣ ኣቕቲርካ? ትብለኒ ሽዑ ብቴሌፎን። እንታይ ደኣ ደንጊኻ? እመጽእ እንድየ ዘለኹ። ዋኒ ትመጽእ ኣለኻ ዶ? ትብለኒ። እመጽእ ኣለኹ እወ። ረሲዕካዮ ዲኻ? ኣየናይ? እቲ ቤተክርስትያን። ዋ፣ ክንከይድ ኢና። መቐቲር እንድዩ። መቐቲር ክንብል ዝቋየቆና ኣሎ። ኧረ፣ ኧረ፣ መጻና ክሎ ኸራ ገለ። ብጣዕሚ እያ ንፍዕቲ ሳምሪ፣ ኣይዳ፣ ሓደ ስሩዕ ሰብ። እምነቱ፣ ኣብ እምነቱ እንድሕር ወዲ ሰብ እምነቱ እንድሕር ክሳብ ከይዱ ሓደ ስሩዕ ሰብ እዩ ዝኸውን። ናይ ሕልና ስሩዕ ክኸውን። እምነቱ ዘይኣምን፣ ኣብ እምነቱ ጽኑዕ ዘይኮነ መርገጺ ዘይብሉ እንድሕር ኮይኑ ሰብ፣ ካልእ ሰብ ከም ማሕደረከም ሰብ ክኸይድ ኣይክእል፣ ሓደ ፋሉል ሰብ እዩ ዝኸውን። እንጂ ዋላ ጽኑዕ ወታደር ኩን፣ ዋላ ካልእ ኩን፣ ዋላ ገለ ኩን፣ ንስኻ ኣብቲ እምነትካ ሓደ መርገጺ ክህልወካ ኣለዎ። ሳምሪ ኸኣ ከምኡ ዓይነት ሰብ እያ። ካብቲ ሓዲድ ክትወጽእ ኣይትኽእልን እያ። ከምዚ ዓይነት ሰብ እያ ማለት እዩ። ወለላ መዓር ሽታ ጽጌረዳ፣ ነዊሕ ጸጉራ ብሩር ክሳዳ። ወለላ መዓር ሽታ ጽጌረዳ፣ ነዊሕ ጸጉራ ብሩር ክሳዳ። ዝኸበርኩም ተኸታተልትና፣ እዚ ነቕርበልኩም ዘለና መደብ መቸም፣ ትዘናግዕሉ ክትህልዉ ሰብ ምሉእ ተስፋ ኢና። ሕቶታትና ጌና ቀጻሊ እዩ ዘሎ። ኣነ ካብቲ ደስ ዝበለኒ ነገር እንተ ደኣ ኣሎ፣ ኣብዛ ሓዳር፣ ኣብዛ ምውቕቲ ስድራ እዚኣ፣ ምትሕብባእ ዝበሃል ነገር የለን። ተኾራሪኻ ንደቓይቕ እዩ፣ ድሕሪኡ፣ ምምላስ እያ። ካብ ኩሉ መንፈዓት ናይ ሳምሪ ከኣ እቲ ዝገርመኒ ከኣኒ ካብ ዝተፈላለየ ወልፍታት ብፍላይ ካብ ሽጋራ፣ ትኣሊ በዚ ግዜ እዚ ክሳብ ክንደይ ንፍዕቲ ኣደ እያ ማለት እዩ፣ ወይ ክሳብ ክንደይ ንፍዕቲ በዓልቲ ሓዳር እያ ማለት እዩ። እሱ ስለ ዘግደፍክዮ ከኣ እዚ ብዙሕ ፍርያት ደስምዐና ዘሎ እሞ በዚ ኣጋጣሚ እዚ ንሕና ከነመስግነኪ ንፈቱ። ሓንቲ ሕቶ ክሓተኪ ደልየ ዘለኹ ናይ በዓል ቤተይ ተትኸውን እዛ ደርፊ እዚኣ ትብልያ ደርፊሲ ናይ መን ትህሉ ትኾን? ዋይ እዚኣስ ዋኒነይ ብኻ ደሪፍዋ ትብልያ ካብዞም ደረፍትና ማለት እዩ። ወላ ሓንቲ የብለን። ወላ ሓንቲ የብልክን። ኩሉ እንዲ ባዕሉ ዝዘርፎ ምዃኑ። ዝዘርፎ ዕግብቲ ኢኺ። በቃ። ብሃገሩ ኹን ብባህሉ ኹን ብገለ ኹንሲ ይደርፎ እዩ። ኩሉ ደርፎ እዩ። እንታይ እሞ ዘየብልና፣ ኣብቲ ገዛናስ ኩሉ ኣለና። ኩሉ ኣለና። ኣዝዩ ጥዑም ዕላል ኢና ኣምሲና ዘለና ሎማዓንቲ፣ ደስ ኢሉና ኢና ኩልና ዘለና። ክቡራት ተዓዘብትና ድማ ልክዕ ከማና ደስ ኢልዎም ነዚ መደብ ይከታተልዎ ክህልዉ ሰብ ምሉእ ተስፋ ኢና። ሳምሪ ሓፍተይ ናባኺ እየ ምልስ ክብል። እስኪ ብሉጽ በዓል ቤት ትብልዮ፣ ንኽልቴኹም እያ ትምልከት እታ ሕቶ። ብሳምሪ ክጅምር ኢለ እየ። ይቕሬታ ብራኽ ሓወይ፣ ፍቓድ ድዩ? ፍቑድ። ሕራይ። እስኪ ብሉጽ በዓል ቤት ትብልዮ እንታይ ከማልእ ኣለዎ ኢልኪ ትሓስቢ? ብወገንካ ከኣ ብራኽ ሓወይ ከዓ ሕስብ ኣቢልካላ ጽናሕ እሞ ከምቲ ዝጸናሕናዮ ጥዑም መልሲ ክንሰምዕ ካባኹም። ምሉእ በዓል ቤት ደኣ ኩሉ ነገር ዝኸውን። ማሲ ትደልዮ ነገር ደማልእ፣ ሸኸርከር ዘይብል ምሽ ኣሎ፣ ዘይርብሽ፣ ዝላዘብ፣ በታ ዘላቶ ዓቕሚ ትውሓድ ትብዛሕ ተላዚቡ፣ እዚኣ ከምዚ ዶ ንግበራ፣ እሂን ምሂን፣ እዚአን ኣምፂኤን ኣለኹ፣ ከምዚ ዶ ንግበር፣ እዚአንስ ከምዚ ዶ ንግበረን ኢሉ ዝላዘብ ደስ ድብል ከም ዋኒን ማለት እዩ። ከም ዋኒን። ብምጥቕላልሲ በቃ ከምዚኣ እታ መልሲ። በቃ ኢልካ ኢልካ ናብ ዋኒን ኢኻ ትበጽእ። በራኺ ሓወይ ከ ብኣኻ ወገን ከ እስኪ ከመይ ትገልጾ? በቃ ከምኡ እዩ። ሳምሪ እንታይ እያ? ኣብቲ ገዛ ምስ ዝበልኩም እቲ ሓደ ቅሱን ርእሲ እዚ እንድሕር ቀሲኑ ሓንቲ ካልእ ኣየብለካን እዩ። ምትእምማን ኣሎ ማለት እዩ። ኣነ ናይ ገዛ ሓዳር ሳምሪ ደይትኾኑ ነገር የለን። ኩሉ ክሳይ ትገብሮ። ሳምሪ ንዓይ ኣደይ እያ፣ ሳምሪ ሓፍተይ እያ፣ ሳምሪ በዓልቲ ቤት እያ። በቃ መሓዛይ ኮይና ኩሉ ሳምሪ ኩሉ እያ። ሕጂ ኣብቲ በዓል ቤት እንታይ ክኸውን ኣለዎ ወይ በዓልቲ ቤትካስ ከመይ ክትከውን ኣለዋ ትብል፣ ከምዚ ክንዲ ዝኸውን ዘረባ ተላዚብና ክንመጽእ ኣይንኽእልን ኢና። ግን እቲ ሓቂ ኣነ ከም ሳምሪ ይብል ማለት፣ ሳምሪ ብጣዕሚ እያ ንፍዕቲ። ኣነ ብዚ ቀላለ ሳምሪ ትገብሮ ነገር ናብ ዝኾነ ክንከይድ ከለና ንሓንሳብሲ ከምዚ እንዲ ደሎ የብልናን እሞ እንታይ ደኣ ክንዲ ዝኸውን ደኣ ገንዘብ ሳምሪ ካበይ ክነምጽኦ እሞ ገለገለ ትብላ እሞ ደሓን ኣለዎ ትብለካ። ደሓን ኣለዎ። ሳምሪ ኣነ ዘይፈልጦ ገንዘብ እውን ተጽንሓለይ። ደገርመኒ ነገር ሳምሪ ከምዚ ገንዘብ ኣብ ዝኾነ ክስታይ ጌርካዮ ገለገለ ናብ ክስታይ ተብሎ ዋላ ናብ ሓዳራ ትምለሶ ተዘይሩ ዘይሩ ናብ ሓዳር ይኹንሲ ዝኾነ እቲ ገንዘብ ኔኖ ጀው ተብሎ ኣይኮነትን። ዋላ ተዓሪፋ ትኹን ክስታይ ኣቐሚጣልካ ትጸንሕ ሰብ ኣብ ከምዚ ብጣዕሚ ጽፍፍቲ ኣካይዳ ኣነባብራ ገለመለ ትገብሮም ኣብቲ ሓዳር ተቐረቦም ቀረባት ተሳስዮም ኩሉ ነገር ናይ ሓዳር ዝኾነ ከምዚ ከማይሲ ከም ሳምሪ ክኾነሉ ደስ ይብል። ኧረ እንደው። ኣሜን። ኣዕሩኽተይ ይፈልጡ እዮም። ኩሎም እቶም መሳርሕተይ ገለ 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 ንዓይ ሰብ ኮንካ ማለት ከም ሰብ ሳምሪ ንዓይ ሰሪሓ ሽዕቲ ታሽሙ ከም ብሓድሽ እያ ንዓይ ሳምሪ ከም ሰብ ክሳይ ገላትኒ። እሲ ኣነ ንዓይ ሰርፕራይዝ ሳምሪ ከምዚ ዓይነት ሰብ ክትብለኒ ብጣዕሚ እየ ደመስግና ንሳምሪ። ከምዚ ዓይነት ሰብ ዝገበረትኒ ሳምሪ እያ። ዝኾነ ኣዕሩኽተይ ከዓ ንሳምሪ ፈልጥዋ እዮም። ንዓይ የመስግንዋ እዮም። ዋላ ደዊሎም የመስግንዋ ንሳምሪ ኣዕሩኽተይ። ቴንክ ዩ ገለብዋ። ሓቆም እዩ፣ ይግባእ እዩ። ኣደ ገዛ እያ፣ ንኹሉ ነገር ኣደ ገዛ እያ ሳምሪ። ኣንቲ ወይ ሕልፍ ክብል ገሊጽዋ ነይሩ፣ እታ መጀመርታ ሌላኹም ከመይ ምዃና። ምስዛ ክሓታ ዝጸናሕኩ ሕቶ እያ ትመሳሰል፣ ግን እስኪ ብሉጽ በዓል ቤት ምዃኑሲ ቅድሚ ምምርዓውካስ ብምንታይ ኢኻ ተለልዮ እስኪ ሳምሪ? ኣነ እኳ ብውሕልና ኢሉ መሊስልና እዩ፣ በራኽ እኳ ዓንተወይ ብውሕልና ኢሉና እዩ። እስኺ ከኣ እስኪ። ቅድሚ ምእታውካ ክትፈልጦ ኣይትኽእልን ኢኻ። ምስ ኣተውካ ኢኻ ትፈልጦ። ማለት ፈለማ ሓዳር እኮ ፈለማን መጀመርያን ደሓርን ነንበይኑ እዩ። ዋላ እቲ ሓድሽ ፍቕሪ ከለኻን ካብኡ ውሽጢ ኣቲኻ እቲ ካልእ ጠባይ ይመጽእ ወይ ካልእ ባህሪ ተምጽእ ገለ እንድዩ። ከምኡ ኣሎ ማለተይ ደይኮንኩስ ምስ ኣተወ ኢኻ ትፈልጦ። ንሰብሲ ክትፈልጦ ኣይትኽእልን ኢኻ። ንዝኾነ ነገርሲ ብገጹ ክትገልጾ ኣይትኽእልን ኢኻ። ወይ ብጽባቐኡ ወይ ብመልክዑ ኣይኮንካን ተለልዮ ንሰብ። እንታይ ደኣ ምስ ኣተኻ ከመይ እዩ፣ እንታይ እዩ፣ ከመይ ቁም ነገሩ ምስ ኣተኻ፣ ምስ ተላዘብካ ኢኻ፣ ኣብቲ ውሽጢ ሓዳር ምስ ኣተኻ ኢኻ ከመይ ምዃኑ ትፈልጦ። ፈለማ ግን እትው ዝብለካ ሰብ ኣሎ። ማለት ብዙሕ ኢኻ ትፈልጥ። ኣነ ቅድሚ ዋኒን ምስ ብዙሓት ትላለ ትርኢ እንዲኻ፣ ግን ክኾነኒ እዩ ኢለ ዝመረጽክዎስ ንዋኒን እዩ። ይኸውን እዩ በቃ፣ ሓዳርስ ይገብር ኢለስ ንዓይ ምስ ነብሰይ ተላዝዮ ማለት እዩ። ምስ ካልእ ኣይተላዘብኩን ኣነ፣ ምስ መሓዙ ገለ ደይኮንኩስ ምስ ሳምራዊት ተላዝዮ ማለት እዩ። ምስ ነብሰይ ተላዝዮስ ይኸውን እዩ ንሓዳር ክኾነንስ ይኽእል እዩ ኢለ ኣትየዮ፣ ኢለ ኣትየዮ እዩ ኸዓ። ቋዕ በለኒ፣ ከምቲ ባህግኺ፣ ከምቲ ትምኒትኪ፣ ከምቲ ዝደለኽዮ ነገር ቋዕ ኮነልኪ። ዕድለኛ ኢኺ ሳምሪ ሓፍተይ። ብጣዕሚ። ዕድለኛ ኢኺ። ብጣዕሚ። ኣብ ርእሲኡ ኸዓ እንታይ ይረኣየካ ከምዚ ናይ ሳምሪ ክንሰምዖ ዘምሰና፣ በራኺ እውን ባዕሉ ብቓሉ ከምዚ ክብለና ዝወዓለ ሓይሊ ናታ ይረኣየካ። ጓል ኣንስተይቲ ኩሉ ነገር ክትገብር ትኽእል እያ። ከተዕኑን ከተልምዕን ትኽእል እያ። ስለዚ ሳምሪ ካብቲ ዝነበሮ ወልፍታት እውን ንበራኺ ሓውና ኣልያቶ እያ። ናታ ሓይሊ፣ እቲ ጽባቐ ናታ ብጣዕሚ ይረኣየካ እሞ፣ ከምቲ ደጋጊምና ክንብለኩም ዝጸናሕና፣ እግዚኣብሔር ሓዳርኩም ይባርኽ። ኣሜን። ሓዳር ኣብርሃምን ሳራን ከኣ ይግበረልኩም። ኣሜን። ሳሪ፣ ናባኺ ሕቶ ኣላትኒ። ሕቶ ኣብዚሕናልኪ ደኣ ከይንኸውን እምበር ሎማዓንቲ። ካብ ናይ በራኺ ተበጊሰ እንድየ እታ ሕቶ ኣምጺኣ፣ ምኽንያቱ ኣብቲ ፋይናንስ ዘለኪ ኣተሓሕዛ ገንዘብ ከመይ ምዃኑ ክነግረና ጸኒሑ እዩ። ንስኺ ኸ እንታይ ትብሊ? ምኽንያቱ ገሊኦም ሰብኡት እንታይ ኣለዉ፣ እንታይ ዝበሃል ባህል ኣሎ፣ ገበል ጎሲሱ እንድዩ ዝኣቱ ዝበሃል ኣበሃህላ ኣሎ። ገሊኡ ኸዓ ነታ ዘላቶ እኳ፣ እታ ኣብ ጅብኡ ዘላ ኸዓ ኣጥፊኡ ኸዓ ጠበቕ ጓሲሱ ዝኣቱ ኸዓ ኣሎ። ቆንጆ ኸዓ ኣባደግመልካ። ሕጂ ብዝሒ ናይቲ ገንዘብ ኣይኮነን ዘገድስ፣ ሓቂ ዘረባ ገበል ጓሲሱ ይመጽእ ዘይኮነስኒ፣ እቲ ሒዝዎ ዝመጽእ፣ እተን ዝሕዘን ገንዘብሲ ብትኽክል ኣብ ሓዳሩ የውዕሎ ድዩ ኣይውዕሎን። ካልእ ከኣ እቲ ዘሎ ኣብ ጅብኡ ይብዛሕ ይውሓድ ከኣ ኣጥፊእዎ ዝመጽእ ከኣ ኣሎ። ንስኺ ንበራኺ ከም ሰብ ከመይ ትገልጽዮ? ምስ ኣየኖት ኢኺ ትምድብዮ? ዋኒን ይሰርሕ እዩ። ክሊፕ ስራሕ፣ ሾው ስራሕ ዝሰርሐን ኣብዛ ኢደይ ድህበኒ። ንዓይ ይህበኒ። እሱ ከዓኒ ተገምጢሉ ከማን ንዓይ ሳምሪ ንኸምዚኣ ደልየስ ሃብኒ ብለኒ። ኣነ ከዓኒ ኖ ነጀዋ የብሎን እየ። ማስተ ዘድልየና ነገራት ተላዚምና እታ ተድልየና ኣብታ ገዛ ዘድሊ ናውቲ ሓዳርና ኣነ ከኣ የውዕሎ። ዋኒን ንዓይ ኣብ ኢደይ ትህበኒ፣ ኣነ ከኣ ንዕኡ ህቦ፣ ተላዚምና ንነብር። ጽቡቕ። ኣዝዩ ደስ ይብል። ብጣዕሚ። ደስ እዩ ዝብለካ ኩሉ ነገር። ኣርኣያ ናይ ብሉጽ ሓዳር ኢኹም። እሞ ኸዓ ኣብዚ ዕድመ እዚ፣ እሞ ኸዓ ኣብ ፈለማ ሓዳር ገዲምኩም እንዲኹም 4 ዓመት፣ ግን ፈለማ ሓዳር እዩ እቲ ዝነውሕ ስለ ዘሎ። ከምዚ ብሉጽ ኣርኣያ ስለ ዝኾንኩም ከኣ የቐንየልና፣ ክብረት ሃበልና። ኩሉ ከምዚ ናትኩም ይኹን ኢልና ኢና ክንምጉስ ንደሊ። የቐንየልና። እዋ፣ በራኺ፣ ኣነ እንታይ እየ ክሓትት ደልየ ኣለኹ መሲልካ፣ ኣብዚ ወላ ኣብዚ ዕላል ክትገልጸልና ዝጸናሕካ፣ ሳምራዊት ውሕልልቲ እያ። ብመልክዕ እውን ሰናፍ ኣይኮነትን፣ ጽብቕቲ እያ። እያ። ሕጂ ምስ ኣዕሩኽትኻ ኣብ ትራኸበሉ ኣጋጣሚ ብመልክዓ ዶ ተዕልል ብውሕልነታ? ኣየናይ ይቕድመካ? ሕጂ ሳምሪ ብመልክዓ ፈልጥዋ እዮም። ዳርጋ መብዛሕትኡ ኣብቲ ክሊፕ ገለ ገለ ኣብ ክልተ ቦታ ስለ ዝረኣያ ፈልጣ እዩ። ብውሕልነታ ኸዓ ኣነ ብውሕልነታ ይግረም። ሳምራዊ ንእሽቶ እያ ከም ዕድመ። ዋላ ኣነ ደኮንኩ ኣዲኣ ገለ ገለ እተን ኣንስቲ ሓወቦታታ ሳምራዊት ዝጠቕሳ እየን። ኣብቲ ሓዳር ዝኾነ ይኹን ኣብቲ ውራይ ክኸውን ከሎ ኣውደ ኣመት ገለ ገለ ፖስት ገይራ ትጸንሕ ባዕላ። ስዋ እብለካ ኣለኹ። ስዋ ሲ ኣነ ብጀካ ናይ ሳምሪ ስዋ ናይ ሓማተይ ከኣ ናይ ወይኒ። እወ። እወ። ናይ ዛሚት ሓብተይ ኣብ ዓዲ ናይ ኣደይ ገለ ገለ ስዋ፣ ስዋ ብጣዕሚ ስዋ ድምዝምዝ ከይትገርም። ናይ ሳምሪ ጥዑም እዩ ስዋ። ሳምሪ እንታይ ትብለካ፣ ኣዲኣ ክትሰርሕ ከላስ ትከታተላ። ዋላ እንጀራ ክትገብር ከሎ፣ ዋላ ትለውስ ከሎ፣ ዋላ ገለ ሕልበት ዶ ገለ ብምሉኡ እዚ ደርሆ ምሕራድ ገለ ገለ እያ ትከታተላ። እዋ። ሕጂ እዚ ስለ ትከታተላ፣ ብጣዕሚ ባዕላ ሰሪሓቶ ገለ ገለ የሸግራ ዶ ይኸውን ገለ ይብል ኣነ። ሕጂ፣ እሱ ስለ ዝኾነት ንሳምራዊት ብውሕልናኣ ከምዚ እንድያ ውሕልቲ እያ ገለ ገለ ኣይትብልን ኢኻ፣ ግን ፈልጥዋ እዮም ከኣ። እዋ። ኣብ ዝኾነ ሳይ ስለ ዝመጹ፣ ኣብ ንግደት ገለ ገለ ስለ ዝመጹ፣ ኣነ ግን ንሳምሪ ብመልክዓ ኣይኮንኩን፣ ብውሕልና ኣይዛረብን እየ። ብምንታይ ደኣ ተካኒ? በቲ ስነ ምግባር ናታ፣ በቲ ሰብ ትሃንጾ ገለ ገለ ብኡ ይዛረበላ። ሳምሪ ከምዚ እያ ገለ ገለ። ኣነ ንሳምሪ ብዝኾነ ኣብ ኣሃዱና እንዳዕለልኩ እየ ዝኸይድ፣ ብዛዕባ ሳምሪ የዕልሎም፣ ገለ ገለ ስሕቖም ገለ ገለ። ከምኡ ኢና። ሕጂ ኣነ ኸዓ ዋላ ዝኾነ ገንዘብ እንድሕር ኣበል ይኹን ገለ ገለ እንድሕር ተዋሂቡሲ ካብ ሳምሪ እያ ንወስድ። ንሳምሪ እንድሕር ሂብካያ ኢኻ ብዙሕ ገንዘብ ትረክብ ዳሕራይ እምበር፣ ከመይ ከይድካ ከተጥፍኦ እቲ ገንዘብ። ኣብ ገለ ገለ ግዜ እኮ ሳምሪ ካይረኣየካ ጣዕ ከተብል ትደሊ ኢኻ። ግን ዕዉት ኣይኮነን ንሱ። ንሳምሪ እንድሕር ሂብካያ ግን ባንክ እዩ። ኣብ ሳምሪ እንድሕር ኣቲኻ ንድሕሪት ዝበሃል የለን። ሕጂ ካብ ሳምሪ ተራዳዲእኻ ሃብኒ ከምዚ ከምዚ ድልየኒ ንብለ ትብል። ዘድልየካ ኸዓ ካብ ሳምሪ ኢኻ። ከምኡ ጌርካ ኣቐሚጥካ ጸኒሕካ ኢኻ ካብ ሳምሪ ትረኽቦ እምበር፣ እንድሕር ተጥፍኦ ኮንካ ወይ ከኣ ዋዕሚምካ ወይ ናይ በይንኻ ክስታይ ተሓቢእካ ክትገብር ተኾንካ፣ እዚ ናይ ሕልና ጉድኣት እዩ፣ ናይ ኣተሓሳስባ ድኽነት እዩ እዚ። ያ። ሕጂ ኣብዚ ብጣዕሚ ክዛረበላ ደሊ። ብጣዕሚ ጽቡቕ ኣገላልጻ እዩ። ስለምንታይ ኢና ኣምጺናያ እዛ ሕቶ እዚኣ? ኣብዚ ናይ ሕጂ ዘሎ ዝበዝሕ ኣብዚ መንእሰያት ምስ ኣንስቶም ይኹኑ ወላ ምስ ኣብ ፍቕሪ ዓለም ዘለዉ መንእሰያት ገለ እታ ቀዳመይቲ ዘዕልዋ፣ ቧ፣ ሰይቲ ክስቶ ሽኩር መዓት እያ። ገለ ገለ ጥራሕ፣ መልክዕ ግን መልክዕ ጥራሕ እዩ። እዚ ትብሎ ዘለኻ ውሕልነት ግን እንታይ ትሰርሕ፣ እንታይ ትገብር፣ ገለ መለ፣ ብዛዕባ ውሕልነት ዝገልጽ ውሑድ ስለ ዝኾነ ኢና እታ ሕቶ ሓቲትናካ እሞ፣ ንስኻ ጽቡቕ ጌርካ ኣብሪህካለይ ኣለኻ በረኻ ሓወይ። ጽቡቕ፣ ጽቡቕ። መቸስ ብዙሕ ተመክሮታት ካብ ሰብ፣ ሓደሽቲ ሰብ ሓዳር ብዙሕ ዓቢ ነገር ኢና ንሰምዕን ንመሃርን ዘለና እሞ፣ ክሳብ መወዳእታ ከኣ ከምዚ ኢልኩም ምስ ፍቕርኩም የንብርኩም እንዳበልናኩም ክንከይድ ኢና ንደሊ። እስኪ በረኻ ሓወይ ኣብ ስራሕካ ምጽእ ክንብል። ሳምሪ ከመይ እያ ምስትምቓር ደርፊ? ደርፍታትካ ክትሰርሖም ከለኻ ዝበዝሕ ግዜ ዜማኻ ግጥምኻ ትሰርሕ ኢኻ ባዕልኻ። ንፉዕ ዘያማይ ገጣማይ እውን ኢኻ። ኣብቲ ትሰርሖ ስርሓት እስኪ ሳምሪ ከመይ ተስተማቕሮ? ቀዲምካ ተስምዓ ዶ? እንታይ ርእይቶታት ትህበካ እስኪ የዕልለና። ሕጂ ሳምሪ ምስ ኣሉ ረበሽቲ እንድየን፣ ክልቲኤን ረበሽቲ እየን። ኣብ ምንታይ ረብሻ? ንሳ ቡን ክተፍልሕ ኣዝየን እየን መሓዙት። ግን በቃ ከምዛ ዓባይ እያ ተዕልላ ኣብታ ገዛ። ሕጂ ኣላ ሓንቲ ክላስ፣ ባዕላ ትዛረብ ሃንገል እዩ። ኣብታ ሓንቲ ክላስ ኮይነ ዝሰርሕ ኣነ። ሕጂ እንዳሰራሕኩ ከለኹ፣ ዋኒን ከምዚኣ ኣድልያትኒ ኣላ ትብለካ ኣብታ ብድሕሪት ኮይና። ዋ፣ ንስኻ ከዓ ሓንቲ ዜማ ምስኣ እንዳተረዳዳእኻ ወይ ኩንለይ እንዳበልካ ከላ፣ ክኣቱ ዶ ትብል። ሓንቲ ሳምሪ፣ በል ቀልጥፍ፣ ቀልጥፍ ኢላ ሕራይ ኢላ። ቀልጢፋ በጓ ቢላ እታ ክስታይ ተብል። ተብያ። ሕጂ ቡን እናፍልሐት ከላ፣ እዛ ዜማ እዚኣ ጥዕምቲ ትብለካ። ኣብ ቅድሚ ኣምላኽ ብለካ። ሕጂ ትፈልጦ እያ። ይርዳእ እዩ። ከምዚ ደስ ድብለካ ነገር ምሽ ኣሎ። ድሕሪ ሙሉእ መዓልቲ ምሽ ደርፊ ትደጋግሙ ኢኻ። ንዓ ኣነ እታ ክብላ ዝጸናሕኩ ኣብ ርእሳ ትኣቱ እሞ እሳ ትደጋግመልካ። ሕጂ እዛ ዜማ እዚኣ ጥዕምቲ ኢላ ኸዓ እሳ ትገብራ። እቲ ዜማታት ተስተማቕሮ ኣየንቲ ጥዕምቲ፣ ዋ፣ እታ እዚኣስ መይታ ሃካ መስለኒ ገለ ትብለካ። ተስሓቐካ ንፍዕቲ ደልያ እያ። ሕጂ ከምኡ እንተ ኢላትኒ ንድሕሪት ይምለስ ኣነ። ኣብ ምርጫታት ይኣቱ ማለት ካልእ ኣቱ። ሕጂ ከምዚ ደስ ድብለካ ምሽ ኣሎ። ኣነ ፍልጦ ከምዚ ናይ ደርፊ ገለስ ኣየብለይን። ግናስ ደስ ድብለካ ኣሎ። ውይ እዚኣስ ጥዕምቲ ዋኒን። ሓደ ዋኒን ኣይዘንግዖን እየ። ክብለካ ኣነ ቡን ቀራሪበ ስጋዕ ዘውርዳ ሰሪሕዋ ኣሎ እታ ዜማ። ገዛ ኣላቶ ንእሽተይ ኣብኣ ጣዕ ኣቢሉ ዕጽው ኣብላ። ዋኒን ክኸፍቶ ዶ ብሎ ኣብ መንጎ ምሽ ከምዛ ዝበለኩም። እንድሕር ገለ ስራሕ ተልያትኒ ሓንሳብ ሓንሳብ ሳምሪ ብለኒ። ጣዕ ጣዕ ኣቢሉ ስራሕ ኣቢሉ ኣየተጽንሖን እያ። ተገደደ በቃ ሰዓት ከማን ኣይተግብሮን እያ። ብጣዕሚ እዩ ቀልጢፉ ዝሰርሓ። ዋ። ኣታ ታዋሪ ዝውደ ዋላ ሓወይ ኣሎ በዚ ኣጋጣሚ ዲያቆነይ። በቃ ከምኡ ኢሉ፣ እዋይ ናትካሲ፣ ኣታ ኣነሲ፣ ኣታ ንዓዶ ምሳኻ ጸግዕ ኣብል። ከይዱ ምሳኻ። ይብላ። ኣታ ሕጂ ሰሪሕካያ ቡና ሰተና፣ ቡን ከይሰተናስ ከምዚ ክትሰርሕ ማለት። ሙሉጌታ ዲያቆን ሓወይ ፎቶ ማለት እየ። ኣብኡ ዶ የስሕቆ። ዲያቆን ደሓን ንዓና ኢሎም ምሳይኩም ኣላካ ብላ። ሕጂ ኣይደንጉየን እዩ ንዋኒ። ዋላ ለይቲ ኸዓ፣ ዋላ ለይቲ ኸዓ ጣዕ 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 ኣቢሉ ይሰርሕ። ንሕና ደቂስና ከለና ስርሕራሕ ኣቢሉ ወዲኡ ይሓድር ስራሕ። ደቂሶም ከለዉ ይመጾም ዜማታት እሞ ትስ ኢሎም እታ ዜማ ምልእ ምልእ ዘብልዋ ኣለዉ። እሱ ኣብቲ በዓል ሞያ ስለ ዝኾነ ስለ እወ። ዝፈልጡ። እወ፣ ከምኡ ኣጋጢሙኪ ዶ ፈልጥ እንተኾይኑ ገለ ኢልኪ ሰንቢድኪ ትፈልጢ ዶ? ኖ፣ ኖ፣ ክብለክስ ከምዚ ሰንቢደ ደይኮንኩ ኣለዎ መዓልትስ ከምዚ ሞባይል እንዳረኣየ ከሎ፣ ዝኾነ ሞባይል ምሽ እንዳረኣየ ከሎ፣ እወ፣ ከምዚ ትብልዮ ዘለኺ። እወ። ትዝ ኢልዎ ብድድ ኢሉ ተሲኡ ጣዕ ጣዕ ኣቢሉ ይሰርሕ። እወ። ዋእ፣ ዋኒ እንታይ ደኣ ደይደቀስካ ገለ ምሽ ትብሎ፣ ከምዚኣ እንድያ ስራሕ ነይራትኒ ኮይናስ ክውዳእ ጸኒሐ ይብለካ። እወ፣ ዋላ ቡን እንዳሰተና። እወ። መደቀሲ ደይኮነስ ዋላ ኮፍ ኢሉ ከሎ፣ ሕጂ ኮፍ ኢሉ ምሽ ኣሎ። ቡን እንዳሰተና ከለና ኣብ መንጎ ይኣቱ ንገዛ። ኣትዩ ክራር ሒዙ ጣዕ ጣዕ ኣቢሉ፣ ዋእ፣ እንታይ ደኣ ኣብ መንጎ ተሲእካ ደኣ ዋላ እንተ ኢልካዮ፣ ገለ፣ ኖ፣ ኖ፣ ስራሕ መጺኣትለይ ኣላ፣ እሺ፣ ጣዕ ጣዕ ከብላ ይብለኒ። ኦኬ፣ እዚኣ እንታይ ደኣ ኣላ እዚኣ ክትጥዕም ማለት ይብሎ። ድሕር ዘይጥዕም እንተኾይና፣ ኦይ፣ እንታይ ደኣ እዚኣስ መይታትካ። ከም ገለ እንድሕር ዘይጥዒማትኒ፣ እዚኣስ መይታትካ እንዳ ብኻ በረኻ ኮፍ ኢልካ ተዛሪብካ። ኦ፣ ከምኡ። ብኻ ቡን ሰቲኻ ገለ። እስከ ሳምሪ፣ ኣብዚ ናይ ዜማ ከይወጸና ከለና፣ ዓንተወይ እታ ዋኒነይ ትብል ደርፊ ትፈትውያ ከም ዝኾንኪ ሓቢርክና ኔርኪ እሞ፣ ብድሕሪኡ ኣዝዩ ብዙሕ ደርፍታት ደሪፉ እዩ፣ ኣብ ሓዳር ምስ ኣተኹም ማለት እዩ። ናይ ሃገር ይኹን ናይ ፍቕሪ ይኹን ብዙሕ ደርፍታት ደሪፉ እዩ። ትፈትውያ ደርፊ ናይ በራኺ ኣየነይተን እያ? ክሳብ ሕጂ ዋኒነይ ድያ ዘላ ዋላስ ቀይርኪ ኢኺ ናብ ካልእ? እዚ ሕጂ ኸዓ እዛ ሓዳሽ፣ እዛ ሕጽቦ ፖለቲካ ህዝባዊ ግንባር፣ ንሳ ኸዓ ደስ ትብለኒ። ምስ ጓለይ ስኹም ፈትዋ መዓት። ንምንታይ ኢኺ ትፈትውያ እታ ደርፊ? ንምንታይ ትፈትውያ? ደስ ትብለና ክብለክስ፣ እወ፣ ገላጺት እያ፣ ነዚ ዘሎ እዩ ሰሪሕዋ። ብኸምኡስ ደስ ትብለና። ምስ ጓለይ ከዓ ሕጆ ክንብል ንውዕል መዓልቲ ክንፈትዋ መዓት ኢና። እወ፣ ዋላ ሴናስ ንደርፋ ኢና፣ ዋላ ክንሰምዓ ንውዕል ምሉእ መዓልቲ። ደስ ትብለና፣ ዋላ ኩሉ ነገራስ ደስ ትብለና። ጥዑም እንዲ ኩሉ ደርፉ። ተስምዐና ደስ በለና። ዋይ፣ ዘይክእላ። ኖ፣ ከምታ ምስልካ ጌርክስ ከማ። ከምኣ ጌርክስ ክትደርፊ። መጽያ ከማን መዳርፍትኺ። ደርፍስ ኣይናተይ። ደርፍስ ኣይክእልን እየ። እሞ ጽቡቕ፣ ካብኣ ከይወጻና፣ እታ ሕቶ ኣልዒልናያ ኣለና፣ እታ ደርፊ እውን ተላዒላ ኣላ። እስኪ ካብታ ደርፊ ገለ ነገር ክተስምዓና። በዚ ኣጋጣሚ እንዳ ኢሚግሬሽን ብጣዕሚ እየ ደመስግኖም። ድኾነ ኣብ እንዳ ኢሚግሬሽን ዝዕዘበኒ ኸዓ ብፍሉይ ንእንዳ ኢሚግሬሽን ከመስግነለይ፣ በዓል ወዲ ተጨላ፣ በዓል ሳምሶም፣ በዓል ተኪኤ፣ ኳትሮ ንባዕሉ ብዓብዩ፣ ኩሎም ብሓፈሻዊ እንዳ ኢሚግሬሽን፣ በዓል ወልደኣብ፣ ግጥሚ መን እዩ ዝገጥሞ ኣይፍለጥን እዩ። ከምዚ ገይረ፣ ካብ ሳሕል ኣይኣተዉን መስለኒ ንሶም፣ እቶም ሰባት ኣብኡ ዘለዉ፣ እቶም መንእሰያት፣ ኣዝዮም ብሱላት መንእሰያት እዮም። ሕጂ እቲ ዝሰርሕዎ ስራሓት ባዕሎም እዮም ንዓይ ከምዚ ዓይነት ግጥሚ ኣላ ኢሎም ካብቲ መጻሕፍቲ ናይ ህዝባዊ ግንባር ኣውጺኦም፣ ሓሳብ ኣውጺኦም እዮም ዝህቡኒ ንዓይ። ሕጂ ሕጽቦ ፖለቲካ እዛ ህዝባዊ ግንባር ስራሕ እየ ኢሎምኒ ማለት እዩ። ከምዚኣ እሳት ኣቢላ ማለት እዩ። ናብ ክሊፕ ተኣሽሙ ጌርናያ። ከም ትስራሕ ጌርናያ። ሕጂ ክደርፈልኩም ሳ? ደስ ምበለና። ብቕርጽሙ ድሌቱ ዘስመረ፣ ብታሪኹ ሓወልቲ ዝተኸለ፣ ህዝባዊ ግንባር ቆራጽ በዓል ስረ፣ ፖለቲካ ቀርኒ ኣፍሪቃ ባዕሉ ዝቐየረ። ዝኸበርኩም ተኸታተልትና፣ እዚ መደብ ከምዚ ትርእይዎ ዘለኹም ገና ኣዝዩ ምቁርን ጥዑምን እዩ ዘሎ። ምስዚ ዘሎ ዕላላት ድማ ብዜማ ጌርና ተሰንናዮ። ከመይ ኮይኑ ይስምዐክን? ዝበለጸ። ብፅቡቅ ምሽ የሉ። እሞ በራኺ፣ በቲ ጥዑም ዜማታትካ ኣቢልካ ከዓኒ ንሳምሪ ይበቂዕ ዝበልካዮ ደርፊታት ክተስምዐና። እሞ ናይ መምህር ኣብራር ዶ ሓንቲ ንእሽቶ ክትንክፋ? ክንድኡ እኳ ክንዲ ናይ ከይነምፅኦ። ወለላ መዓር ሽታ ጽጌረዳ፣ ነዊሕ ጸጉራ ብሩለ ክሳዳ። ወለላ መዓር ሽታ ጽጌረዳ፣ ነዊሕ ጸጉራ ብሩለ ክሳዳ። ምዕረግቲ ቁመት ጽብቕቲ ኣካይዳ፣ ማሪኻቶ ዓይነይ ዓይነይ፣ ሰሊባቶ ልበይ ልበይ፣ ወኒናቶ ቀልበይ፣ ካብ ኩሉ ዝያዳ ረዛን ወረጃይ ጠባያ እርቲ፣ ኩሉ ዘመስገናይ ናይ ዘመን ሓንቲ፣ ይትረፍ ዶ ዝፈልጣ ኣይ ሰምዕ ወሪኣ፣ ብዙሕ ዝምነ ኣይ ብወግዒ ክሪኣ። ኣቤት ግርማ ጨና ተፈታዊት፣ ናይ ፍቕሪ ጽምኣት ብሪኦት ሕዊ፣ ማዕዶ ፍቕራ እናብረቐትለይ፣ ኣካባኻኽዋ ሌላ ዘይብለይ። ሊት ክሪኣ መገዳ ክስሊ፣ ትርበጽሕ ዴረለይ ፍጹም ዘየሳሊ፣ ማዕዶ ፍቕራ እናብረቐትለይ፣ ኣካባኻኽዋ ሌላ ዘይብለይ። ሊት ክሪኣ መገዳ ክስሊ፣ ትርበጽሕ ዴረለይ ፍጹም ዘየሳሊ። ካልኣይ ትብለካ ኣላ። እዚኣ በቃ ሰቐጥቀጥ ክትብልና ተጸቢና ጸኒሕና። ኣብታ ካልኣይቲ ሓሲባታ። ምሽ ዶ? ኣብታ ካልኣይቲ። ኣብታ ካልኣይቲ ሓሲባታ ኣላ። ተቐሪባስ ኣላ። እወ፣ ኣብኣ ተቐሪባ ኣላ። ግድን ምስ ጓላ ምስ ሳዕሳዕ ትፈቱ። መቸም ምስዚ ኩሉ ናይ ዕላላት ትዕልና ዝጸናሕኩም፣ ሳምሪ ቡን ክትፍልሖ ከለኺ፣ በራኺ ከኣ ኣብ ውሽጢ ገዛ ኮይኑ ዜማ ይሰርሕ ገለ። ሕጂ ምስቲ ዜማ ምስራሕኻ ዓው ምባል ኣሎ፣ ክራር ምህራም ኣሎ። ጎረባብቲ ከመይ ይጸርኹም ነዚ፣ ወይ ዋና ገዛኹም ገለ ነዚ ከመይ ይጸርዎ ነዚ ናይ ክስታይ ዓውዓው? ዋና ገዛ የብልና። ዋና ኢኹም? ዋና፣ ኖ፣ ኖ፣ ዋና ገዛስ የለን ኣብኡ። ኦኬ። ካረይቲ ኢና፣ ደሓን ኢና ከዓኒ። ዋላ ሓንቲ ጸቕጢ ገይረናልና ኣይፈልጣን እየን። ጥዑማት። ጥዑማት እየን። ጎረባብትኹም ማለት እዩ። እወ፣ ጎረባብቲ እንዲና እወ፣ ኣለዋ ኣሕዋትና። መስግነን ኢና። መስግነን ኢና። ጎረባብትና ኣለዋ። ሰምሃርን ኤልሳ። ኤልሳ ኣሕዋት እየን እዚአን። ኣሕዋት ክልቲአን። ፊዮሪ ኸዓ። ብጣዕሚ ኣሕዋትና እየን። ፊዮሪ ኸዓ ኣላ ኣብቲ ጎረቤትና። ጥዑማት እየን። ዋና ገዛ ከምዚ ኸዓ ከምዚ ኣይብላን እየን። ኣብ ደገ እዩ ዝቕመጥ። ኣብ ደገ እዩ ዝቕመጥ። መሓሪ ትካቦ ይበሃል። ሓዉ ኸዓ ሃይለ ትካቦ ይበሃል። ካርየና ገዛ፣ እቲ ገዛ ናህና እዩ፣ ኣይፈልጦን እዩ እሱ። እቲ ኣፍ ደገ ኣዝዩ ክቡር ሰብ እዩ። ንሕና ብክራይ ገዛ ኣዚና ብሽግር ዝመፀና ሰባት ኢና። ብጣዕሚ ኣብዚ ክንገልፆ ፍቓደኛታት ኣይኮንናን። እቲ ዘጋጥመና ዝነበረ ናይ ክራይ ገዛ ገለ ዘካርዩ ኣዝዮም ክስታይ እዮም። ኣብቲ መፂናዮ ዘለና ሕጂ እዚ ናይ መሓሪ ትካቦ ሓዉ ሃይለ እዩ ወኪል ዘለዉ። እሱ እዩ ደካሪና። ብጣዕሚ ኣዝዩ ክቡር፣ በቃ ንሕና ከም ገዛ ዋናታት ገዛ ኮይና ኢና ንነብር ኣብኡ። ብጣዕሚ ኢና ነመስግኖ። ንመሓሪ ከዓ እንፋለጥ ኢና ምስ መሓሪ። ኣብ ደገ እዩ ዝቕመጥ ዋንኡ። ሕጂ ብኸምዚ ኢና ንነብር። ምስ ጎረባብትና ከዓ ምስ ኩሉ ደሎ ከባቢ ፍቑር ኢና። ፍቑራት ኢና። ንፋቐር፣ ንፋተው። በዓል ኣባዲት ትበሃል ኣለዋ ጎረባብትና ኣብኡ። ኣባዲት ገብረመድህን። ሓፍትና። ምስ በዓል ቤታ ዓከር ኣዝዮም በቃ ኣብቲ ከባቢና ኣለዉ ጥዑማት። በዓል መምህር ገለ፣ በዓል ዮርዳ፣ ብዙሓት እዮም። ሕጂ እቲ ከባቢ ኣዚና ኢና ንፈቶ። ብክራር ከዓ ክስታይ ኮና እንተ ናብኡ ደሎ ከዓ ከማን ክትሰርሕ ከለኻስ ክሰምዓ እየን ደልያ። ንዓኻ የጓናድሮኻ። ትሰርሕ ዘለኻስ ኣይመስለኒ። ክሰምዓ ደልያ እሞ ንስኻ ትሰርሕ ከም ዘለኻ ግን እንዳተሰከፍካ ክስታይ ትገብር። ሕጂ ከምዚ ዓይነት ክስታይ እዩ። ጽቡቕ፣ ደሓን። ማለተይሲ ጥዑም ጎረቤት ክህልወካ ኸኣ፣ ንስኻ እውን ጥዑም እንዲኻ። ሕጂ እቲ ጣዕሚ ናትኩም እውን፣ እወ፣ ከም ሓውኻ፣ እቲ ናትኩም ጣዕሚ እውን ነቲ ከባቢ ክጸሉ ይኽእል እዩ። በዚ ኣጋጣሚ እዚ ንኹሎም ነቶም ኣብቲ ከባቢኹም ዘለዉ በዚ ኣጋጣሚ እዚ ከነመስግኖም ንፈቱ። ምኽንያቱ ጥዑም ጎረቤት ክህልወካ ኣብዚ ግዜ እዚ፣ ብዓቢኡ ኸኣ እቲ ዋና ገዛ ዝበልኩሞ ከኣኒ ኣብ ዘለዎ ዕድመን ጥዕናን ይሃቦ በዚ ኣጋጣሚ እዚ። ከምኡ ኸኣ መላእልኩም ከምዚ ዘለኹሞ ብሰላም ምስ ጎረባብቲ ተፋቒርካ ገለ ክትከይድ እግዚኣብሄር ከኣ ንዕኡ ይባርኸልኩም በዚ ኣጋጣሚ እዚ። ወለላ መሓሽታ ጽጌረዳ፣ ነዊሕ ጸጉራ ብሩለ ክሳዳ። ወለላ መሓሽታ ጽጌረዳ፣ ነዊሕ ጸጉራ ብሩለ ክሳዳ። ፍቱዋት ተኸታተልቲ ህድሞና ነባሪት፣ ተመሊስናኩም ኣለና። ምስዚኦም ደስ ዝብሉ ኣብነታውያን ሰብ ሓዳር፣ ብዓቢኡ ኸኣ ምስ ድምጻዊ በራኺ ገብረመድህን ንገብሮ ዘለና ዕላል መሲጥኩም ክኸውን ተስፋ እንዳገበርኩ፣ ሳምሪ ናባኺ እያ። ሕጂ እውን ሕቶይ ናብታ ዝነበረት ሕቶ ምልስ ኣቢለ ክምልኣልኪ። በራኺ ከምዚ ክብለና ዝወዓለ ቡን እንዳሰተያ ምስ ጓላ እንዳሳዕስዓ በቲ ናተይ ደርፊ እየን ዝቋጻጸያ ኢልና እዩ እሞ፣ ቡን እንዳሰተኹም ንስኹም ከ ትሓትዮ ዶ ከምዚ ደርፊ ስምዓና እንዳበልኪ? ካብቲ ናቱ ደርፍታት ማለት እዩ። ካብ ናቱ ክኸውን ይኽእል ወይ እውን ካብ ናይ ካልኦት። እወ፣ ይብሉ እየ፣ ግን ብዝያዳ ሲስተር እያ። ሓፍተይ ኣላ፣ ኣኽቢር ሓፍተይ በዚ ኣጋጣሚ መማኽርተይ እያ፣ መላዝብተይ መርዓት እያ። ኣታ በሪ ሓወይ ንዓ እንዶ ዋይን እየ፣ በጃኻ ዋይን እየ ንብሎ ገዛና። መጀመርያ ኣብ ገዛና ዋኒን እዩ። በራኺ ዝብሎ የለ። ዋኒነይ ዋኒን፣ ዋኒን እዮም ዝብልዎ ኩሎም ገዛና። ካብ ኩሎም ማለት ኩሎም ስድራይ። ኣታ ዋኒን ንዓ እንዶ በጃኻ ስምዓና እዛ ደርፊ ገለ ትብሎ። ናተይ ዶ ከስምዕ፣ ናይ መን ከስምዓኪ ጥራይ ዝብል። ናቱ ምስማዕ ክሳይ ይገብሮ። ናይ መን ከስምዓኪ፣ ናይ ካልእ ዝደለኽዮ ከስምዓኪ ገለ ብላ የስምዓና እዩ። ኣነ ዋላ ንሕና ከኣ ኮፍ ኢልና ቡን እንዳሰተና ከለኻ ሕጽር ሕጽር ዝበለ ጥዑም ደርፍታት ገለ የስምዓና እዩ። ንዘናጋዕ፣ ንናዘ፣ ገለ ጽቡቕ እዩ። እንዳሰተና ቡን የስምዓና እዩ። ጽቡቕ። ካብታ ሕቶ ናይ ስድራ ቤት ውጽእ ከይበልና ከለና፣ ገለ ነገር መጺኒ እሞ፣ በራኺ ሓወይ፣ እስኪ ዝምድና ምስ እንዳ ሓሙኻ ከመይ እዩ? ከመይ ኢኻ ትቃረብ ምስ እንዳ ሓሙኻ? ቀሺ ዓርከይ እንዲ። ብጣዕሚ፣ ሰለስተ መዓልቲ ተገይሩ ገለ ክስታይ ገይሩ ኣሎ ማለት እዩ። ሃሎ ወይ ድብሎ ኣለዎ፣ ድብሎ ኣሎ። ምኽንያቱ ብጣዕሚ ኢና ንላዘብ ኣብ ዝኾነ ተኣሽሙ። ዝብጻሕ ተልዎ ውራይ ይኹን ገለገለ፣ ሻላ ንስነ ጥበባዊ እየ። ኣብ ዝኾነ ክስታይ ንግደት ስእልካ ክትከይድ ገለገለ ኣይትኽእልን ኢኻ። ግን ኣይገድፈንን እዩ። በዛ እዝነይ ወጢጡ ይወስደኒ። ሒዝኒ ገለገለ ድኸይድ። በቃ ንዓና ይብል፣ ንዓና ብጃኻ ገድፈካን ይብለኒ። ዋላ ጎደቦ ይእዘኒ። ክትከይድ ኢኻ ምሳይ ይብለኒ። ኣዝዩ ክስታይ እዩ። ኣፍልጦ ኣለዎ። ብዛዕባ ዝኾነ ይኹን ቀሺ እዩ። ዝስርሐይ ከማን ክስታይ ገብሮ እዩ። ነቲ ስራሕ ናተይሲ ይሰምዑሞ ጉድ ይኾኑ። ገለ ናይ ቃላት ኣሎ። ኣብዚ ናይ ትማሊ ናይ 20 ሰነ ዝኽሪ ሓንቲ ደቂቕ ክደርፍ ከለኹስ ናይ ቃልሲ ሃዋርያ ሃገር ዝምሮም ገለገለ ትብል ኣላ። እታ ኣበሃህላስ ገሪማቶ። ካብቲ ናይ ቃላት ክስታይ፣ ኣብቲ ናይ መጽሓፍ ገለ ጸኒሑ። ሕጂ ከምኡ ገለ የስተብህል እዩ። ብጣዕሚ ዓርከይ እዩ። ድፈትዎ በቃ ብጣዕሚ። ምሻሎ ሓሞይ እዩ፣ ደኽብሮ ሓሞይ እዩ። ምኽሪ ይህበና እዩ። መጺኡ ይባርኸልና ገለገለ። ብጣዕሚ ዕድመ ንገብረሉ። ዋላ ኣዲኣ ኸዓ ሓማተይ ማለት እዩ። ወይኒ ብጣዕሚ እየ ድፈትዋ። ናይ ወይኒ ስዋ ድሰጣ፣ ናታ ስዋ ድፈቱ፣ ኢለካ ዓንተ። ኣብ ዝኾነ ክስታይ ከለሲ፣ እቲ ናታስ እንድዒ ገለ ክስታይ ኣለዎ። ሕጂ ብኸምዚ ኣይኮነን፣ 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 ኣይኮነን። ብልቢ፣ ብልቢ፣ ብልቢ ብጣዕሚ እየ። ብልቢ እብለኪ ኣለኹ። ዋላ ሳምሪ እውን ክትዛረብ ትኽእል እያ። ኣነ ንዓ ክስታይ ክገብር ደይኮንኩሲ፣ ናይ መርዓ ተኾይኑ እኮ ክልተ ሰሙን ሰለስተ ሰሙን እየ ክሳይ ድገብሮ። ወራይ እንድሕር ሃልዩ ኣብቲ ገዛ፣ ጃሎም ገሮም ሒዞምለይ ይመጹ። ኣንታ እዚ ስዋ እዩ ድፈቱ ገለ ኢሉ። ቢራ ከማን ገርመካ፣ ሳምሪ ኢላ ኣብቲ ድኳን ከይዳ ተምጻልካ ገለ ምሽ? ብዙሕ ተኣሽሙ ይገብረ ቢራ። ስዋ ተልዩ ነቲ ስዋ እየ ድመርጾ። ኣነ ንቐሺ እየ እቲ ቢራ፣ እዚ ንስኻ ስተዮ። ባህላዊ ኢኻ ትፈቱ ማለት እዩ። ብጣዕሚ። ከምቲ ዝበልካና መጀመርታ እውን ብጣዕሚ መዝማዚ እየ፣ ስዋሲ ኣብ ስዋ፣ እወ። ስዋ ብዳጉሻ፣ ስዋ ዳጉሻ ኢና። እዚ ናይ በዓል ጎላጉል ደቀምሓረ ሲ ክስታይ እዩ፣ ዳጉሻ እዩ። ተረዲኻኒ? ብዳጉሻ እንድሕር ተሰሪሑ ስዋ ከዓ ኣዝዩ ንስኻ እዩ ዝፍንጅረካ፣ ጥዑም ስዋ እዩ። ሕጂ ዳጉሻ፣ ስዋ ዳጉሻ እየ ዝፈቱ። ብኸምኡ ስለ ንሳ ከዓ ኣብ ኮሚቴ ዓዶም ገለገለ መዚና እያ ትሰርሖ እቲ ስዋ። ደስ ይብለኒ ንዓይ ከምዚ ስዋ። ጽቡቕ። ኣደ ርኢኻ መርዓ ትርአ እንድዩ ዝበሃል። ሕጂ ወይዘሮ ወይኒ ዋሕለለት ስለ ዝኾና ከዓ ንህለብ ሳምሪ ከዓ መፂኡ ንሪኦ ኣለና። ሓደ መዓልቲ ብልቢ፣ ብልቢ፣ ብልቢ ብለኩም። ክንገብረልኩም ኢና። መሰለት ናይ ኣደ እያ። ዝኾነት ጓል ኣንስተይቲ ኣብ ሓዳራ ንፍዕቲ ብልፅቲ ወሓለ እንተኾይናስ መሰለት ናይ ኣዲኣ እያ። ኣዲኣ ዝመሃረታ እዩ። ስለዚ እዚ መንፈዓት ናይ ወይዘሮ ወይኒ እዩ። በዚ ኣጋጣሚ እዚ ከዓ ሰላም ክንብሎም ንደሊ። የቐንየልና። ሳምሪ ሓፍተይ፣ እስኪ ቅድሚ ንሶም ሕቶታቶም ምልላዮም፣ በረ ክሕግዘኪ ዶ ገዛ? እንታይ ይሕግዘኪ እስኪ? ኩሉ ይሕግዝ ዶ ገዛ? ብጀካ እቲ ዋኒ ንግሆ ይትስእ። ንግሆ እንተሲኡ ጀርዲን ኣለዎ። ማይ ተዋሪደ እየ። ባዕሉ ስለ ዝወርድ እምበር፣ በቃ ንዓይ መሕፀቢ ኢለ ዝቐረብኮ ንግሆ ተሲኡ ኩሉ ፍሩታታት ኣለዎ ክብለክስ እንታይ እሞ ዘይብሉ። ማይ በቃ ፊስቶ ማይ ሰዓት 6 ይትስእ እሱ። ንግሆ ኣነ ብዙሕ ንግሆ ምትሳእ ኣይፈቱን እየ። እሱ ግን ማራ እዩ ንግሆ ዝፈቱ። 6 ተሲኡ ኣትክልቱ ኣስትዩ በቃ ዘሎ ናይ ገዛ ዋላ ጓሓፍ ከይተረፈት ጓሓሒፉ ኣፃፊፉ ንግሆ ከምኡ እዩ ዝፈቱ። ጓሓሒፉ ኣብ ቦስቶ ገብሮ። ይሕግዘኒ ዝኾነ። ኣነ ክሓፅብ ከለኹ ዋላ ጫማ ሓፅበለይ፣ ካንሸሎ ፅርየለይ፣ ብጣዕሚ ይሕግዘኒ። ኩሉ እዩ ዝገብረለይ። ጀርዲን ብጣዕሚ ጀርዲን ክፈቱ መዓት እዩ። ኩሉ ኣለዎ። ትሕግዝዮ ዶ ትኹስኩሲ ዶ እስኺ? ኣይኩስኩስን እየ። ትወዳለይ ይብሎ። ሳሙና ምግባር ኣይፈቱን ኢና። ሳሙና ከይተፍስስላ እዚኣ ማይ ትበሃል ከይተፍስስለይ። እዛ ሳሙና ትበሃል ከይተፍስስለይ ይብል። በቃ ገዲፈልካ ኣለኹ ብሎ። ንጎ ተስኢነ እዛ ማይ ጣዕጣዕ ኣቢሉ ፍስስ ኣብሎ። እምበር 50 ቅርሺ ይብሉ ፊስቶ እዩ ደስትዮ እቲ ጀርዲን። ኩሉ ነገራት ኣለዎ፣ ኩሉ ፍሩታታት ክፈቱ መዓት እዩ ጀርዲን። ንጎ እዩ ዝፈቱ ጀርዲን፣ ብጣዕሚ እዩ ዝፈቱ። እሞ ስዋ ጥራሕ ዘይኮነ ፍሩታ እውን ክንበልዕ ኢና ማለት እዩ። ኣዋሲና ነዚ ስዋ በዚ ንጎ ተስኡ ዝኮስኩሶ። ኮስኪሱ ማዩ ስትዩ በቃ በስ ተገብሮ። ኣብ ገዛ ከዓ ኩሉ እዩ ዝሕግዘኒ። ኩሉ ዋላ ጓለይ ይሕግዘኒ። ገረላ ኩሉ ነገር ዘሎ ናይ ሓዳር ሰብ ይርድኦ እዩ ማለት እዩ። ገለስ ናይ ሓዳር ዘይርድኦም ነገር ኣሎ። ኣለዉ። ብዙሓት ኣለዉ። ሓተታ ክትገብሪ ውዒልኪ ገለ እውን ብዙሕ ነገራት ኣሎ። ዋላ ኩላ እዩ ዝርድኣኒ። ዋላ ኣብ ስራሕ ውዒሉ መፂኡ ከሎስ ደኺማ እዩ ኢሉኒ። ዋላ መፂኡ ንጓሉ ባዕሉ ቀይሩ ይረአ። ዕድለኛ ኢኻ ሳምሪ ሓፍተይ። ናይ ብሓቂ ዕድለኛታት ኢኹም ነንሕድሕድኩም ከምዚ ዓይነት ፍቕርን ክብርን ዘለኩም። ኣዚኹም ኢኹም ዕድለኛታት። ከምዚ ራሄላ ክትብሎ ዝጸንሐት ኣዚኹም ክልቴኹም ዕድለኛታት ኢኹም። እቲ ሓደ ካብቲ ሓደ ዘይሰንፍ ክስታይ እዩ ዘለኩም። ከምዚ ዓንተወይ እንታይ ንብል ኔርና፣ ኣብ ድሕሪ እቲ ዕዉት ሰብኣይ ሓንቲ ንፍዕቲ ጓል ኣንስተይቲ ወይ ከዓ ዕጥቕቲ ጓል ኣንስተይቲ እንተ ደኣ ኣላ እያ ንዕኡ ሓይሊ ትኾኖ፣ ድርዒ ትኾኖ እሞ፣ ሳምሪ ኣዚኻ ዕድለኛ ኢኺ። ከምኡ እውን በራኺ ኣዚኻ ዕድለኛ ኢኻ። ሳምሪ ናትካ ስለ ዝኾነት፣ ክልቴኹም ተሓጋጊዝኩም እቲ ሓዳርኩም ስለ ተማእክልዎ ዘለኹም ኣዝዩ ደስ ዝብለካ። ምኽንያቱ ሓዳር ናይ ሓደ ኣይኮነን፣ ክልቴኻ ተሰማሚዕካ፣ ክልቴኻ ተረዳዲእካ ትከዶ ዘለካ ጉዕዞ ስለ ዝኾነ፣ እቲ ጉዕዞ ኸዓ ሓፂር ጉዕዞ ዘይኮነስ ኣዝዩ ነዊሕ ጉዕዞ ስለ ዝኾነ፣ ናይ ክልቴኻ ሸኸም እዩ ማለት እዩ። ሳምሪ፣ ኣብዚኣ ሕቶ ኣላትኒ። ኣብ ሓዳር ከምቲ ዓንተወይ ዝበልናዮ ይዕበ ይንኣስ ግርጭት ኣሎ፣ ዘይምርድዳእ እውን ኣሎ። ቀንዲ ጠንቂ ናይ ዘይምርድዳእ ኣብ ሰብ ሓዳር እንታይ ኢልኪ ትሓስቢ? ዘረባ ሰብ ዘይምስማዕ እዩ ቀንዲ ጠንቂ ናይ ሓዳር ማለት። ንኣብነት ዋኒን ዘይገበሮ ነገራት ሓንቲ ሰብ እንድሕር ኣምፅያትለይ ተቐቢለ ኣነ ከተግብራ ኣለኒ ድዩ? ክማምያን ክሪኣን እዩ ደለኒ። ሓቂ ዶ? ዋኒን እንታይ ምዃኑ ባዕለይ ሪኤ፣ ንኣብነት ካልእ ነገር ክትገብር ትኽእል፣ ክትከውን ትኽእል ወይ ገለ ዘረባ ምምልላስ ከዓ ማለት ሕጂ፣ ጠንቂ ናይ ሓዳር ምፅእ ኢሉስ ሃለውለው ዝበሃል ኣሎ ዘረባ ዝኾነ ነገራት ዘምፅእ ኣብኡ እዩ። ሓዳር ሰብ ክበኣስ ከሎ ብክንድዚኣ እዩ ድበኣስ። ብቐንጠመንጢ ዝኾነ ነገር ምሻሎ ኣስተውዒልካ ክትሰዶ፣ ነቲ ዘረባ ክትዛረብ ከለኻስ ኣስተውዒልካ ክትዛረብ እዩ ዘለካ። ከምኡታት እንድሕር ክትዛረብ ከለኻ ኣስተውዒልካ እንድሕር ዘይተዛረብካ ኣብቲ ሓዳር ትበኣስ፣ ወይ ዘረባ ሰብ ሰማዕ እንድሕር ኮንካ፣ ወይ ሓንቲ ነገር መፅያስ ዋኣቲ በረኸስ ከምዚ ገይሩ፣ ከምዚ ገይሩ በረኸ ኢላትኒ፣ ብኡ ዝፈላለ ሰብ ኣሎ። ሕጂ ክትርእዮ ኣለካ፣ እንታይ ኮይኑ እዩ ከምኡ ኮይኑ፣ ብኸመይ እዩ ኸ፣ እንታይ ክኾይኑ ኢለ ክፍትሾ ኣለኒ። ጠንቂ ናይ ሓዳራሲ በዚ እዮም ዝመፁ ኢለ ኣነ ዝገልፆ ነገር እዩ ማለት እዩ። ባዕልኻ ክትማምዮ ክትጥንቀቐሉ እንስ ኣለካ ማለት እዩ። መንጎኛ ዘይምእታው እዩ። ኣብ መንጎስ ክትኣቱ የብልካ። እንድሕር ሰብ ተእቲኻ ባእሲ ኣሎ፣ ዝዓርቕ ኣሎ፣ ዘባእስ ኣሎ፣ ሰብ ጥዑም ሰብ ርጉም እዩ ማለት እየ። ስለዚ ክትማምዮ ኣለካ። ብዙሕ ነገር ሕጂ ዋኒን ኣብ ኩሉ ነገር ኸይድ እዩ። ኣቲ በረኸ ደኣ ምስ ከምዚ ከምዚ ርእየያ እንዲ ክትብለኒ ትኽእል እያ ንዓይ። ዋኒን ክኸይድ ይኽእል እዩ። ምስቲ ሓንቲ ክሊፕ ክሰርሕ ክእል፣ ምስቲ ሓንቲ ክሰርሕ ክእል እዩ። ኣይትስራሕ ክብሎ ክእል ኣነ ኣይብሎን እዩ። ስርሑ እንዲ ሓቂሮ ስርሑ ስለ ዝኾነት እምነት ክህልወኒ ኣለዎ ንዓይ። እምነት ድሕር ኣድሊካ በቃ ተወዲኣ። ኣሚንካ እንድሕር ተኸይድካ፣ እስኺ እንድሕር ኣሚንካ፣ እሱ ኸዓ ይኣምነካ፣ ተኣማሚንካ ኢኻ ሓዳር ትገብር። ኣነ ኣብኡ እየ ዝኣምን። ጠንቂ ናይ ሓዳራስ በዚ እዮም ዝመፁ እሞ። ኣዝያ ጽብቕ መልሲ እያ መሊሳትልና። ኣብኣ ከለኺ ኣነ እንታይ ክትመለይ ምደለኹ፣ ምናልባት ብዙሓት ከማኸ ደቂ ኣንስትዮ ኣሰብኡተን ከምዚ ኣብ ስነ ጥበብ ዘለዎ ኣለዉ። ነዚአን እንታይ ክትምዕድየን ትኽእሊ ወይ እንታይ ክትመኽርየን ትኽእሊ? ምስ ኣንስቲ ኣርቲስት ዘለዋ ኣብዛ ዓድና ሲ እንታይ ክትመኽርየን ትኽእሊ? ወይ እንታይ እሞ ክመኽረን እየ እንደ ዘረባ ሰብ ኣይትስማዕ እያ ክብለን ዝኽእል ማለት እዩ። እንታይ ድዩ ማሲ በዓል ዋኒን ምስ ብዙሕ እዮም ዝኸዱ ማለት ሕጂ ሓንቲ ስራሕ ንባፅዕ ክብልዎ ይኽእሉ እዮም። ሕጂ ሓቂ ዶ እታ ስራሕ ኣብ ባፅዕ ክትስራሕ ትኽእል እያ። ሓንቲ ጓል ምስኡ ክትከይድ ትኽእል እያ። ምስኡ ዝኾነ ነገር ክትገብር ትኽእል እያ። ግን እስኻ ክትኣምን ኣለካ እምበር ይገብር ኢልካ ምስ ነብስኻ ክትበኣስ ኣይኮንካ። እንታይ እትካ እስኻ ኣሚንካ ጥራይ ኣብ ገዛኻስ ብእምነት እዩ ሰብ ዝነብር። ኣሚንካ ጥራይ ኣብ ገዛኻ ክትብል ኣለካ። ዋ ከምዚ ዝገብር ኸውን፣ ዋይ ከምዚ ዝገብር ተኮይኑ ደኣ ክርእየኒ እዩ፣ ከምዚ ክገብር ገለ ኢልካስ ምስ ነብስኻ ምበኣስ እንታይ ገድሽካ ትበኣስ? ኣሚንካ እስኻ እንድሕር ኣሚንካያ ከዓኒ ኣይገብሮን እዩ እሱ። ኦ እስኻ ምስ ከምዚኣ ርእየካ እንዲ ከምዚኣ ትገብር ኢኻ እንድሕር ኢልካዮ መይስካ ኢኻ ናብ ሰይጣን ተእትዎ ዘለኻ። ካብኡ ትሕለፍ ይመፅእ። ወይ ካብኡ ትሕለፍ ዝያዳ ታዲያ ዋላ ዓላ ኣዲኣ ትፈልጥ ከም ድሌት እየ ይገብር ኢሉ። ዋይ ዋኒን ኣይትገብራን ኢኻ ገለ እንድሕር ኢልካ ግን ወይ ከምዚ እንዳበለትንስ እንታይ ኮይነ ከምዚ ዝገብር ኢሉ ከኣሱ ከም ዘይገብሮ ንነፍስኻ ኣይትገብራ ማለት ሕጂ። በቃ ስለዚ እንታይ ደኣ እምነት እያ። ሰብሲ ብእምነት ኢኻ ክስታይ ትገብሮ። ጽቡቕ መብርሂ ክሂብክና ተስፋ ገብር። ኩለን ዘን ኣንስቲ ኣርቲስትና ከዓ ነዚ ማዕዳ ዝናትኪ ሰሚዐናኦ ክኾና። በራኸ ኸ ብኣኻ ወገን ከመይ ክኾና ኣለወን ትብል ንሳ ኸ? እዎ፣ ሳምሪ እንታይ ኢላ መሰልካ፣ ባፅዕ እንድሕር ኮይኑ ሲ ይግበሮ ኣይግበሮ እስኻ እምነት ጥራሕ ወንን። ድሕር ገይርዎ ኮይኑ ኣበይ ኮንካ ክትርእዮ? ዘይትሰምዖ ደርፊ ፀርፊ ዝዳርጋ ደርፊ ኣብ ቁፃዕ ኮይና ብምንታይ ሞ ክትብለካ? ሕጂ እዚ ብእምነት ጥራሕ ዝተግበሮ ኪድ ብሰላም እቶ በቃ እንተበሊኻ ደውለለ ኢኻ ገለ ኢላ እንድሕር ክሳይ የብለካስ እዚ ፀቕጢ እዩ ንዓኻ። ሕጂ ኣብ ከምኡ ዓይነት ውሳነ ክትኣቱ ኣይትኽእልን ኢኻ። ድሓር ከም በዓል ሳምሮ እንድሕር ረኪብካስ ናበይ ክትከይድ ኢኻ ወዲ? እንታይ ክትደሊ ኢኻ? ኣነ ክነግረካ ይድውል እየ፣ ድሃያ ፈልጥ ገለ ገለ፣ ዝኾነ ክትፅገም ኣይደልየን ከም ሰብ። ሳምረ መጥሓን ማኪና ከይዳ ተጥሕን ገለ ሽዑ መጥሓን ማኪና ምስ ተጥሓነት ንሰብ ኣጥሕኑለይ ኣይትብልን እያ። ብሰራሕተኛ ጌርካ ምጥሓን ገለ ኣይትፈትን እያ ሳምሪ። ባዕላ ክሳብ ገይራ ኢዳ ቅመሙ ገለ ኣፃይፋ ኣጥሒናቶ ትመፅእ። ሽዑ ካብ መጥሓን ማኪና ምስ ወፀት ኣብ ገዛ ደቂስካ ፀኒሕካስ ኣነ ፀብሒ የፍልሕ ኣላ ከይትገርም። ፀብሒ ኣፍሊሐ ኣላ ፀንሕ ኣነ ንሳምራ። ምክንያቱ መፂእኻ እንደገናስ ምሸት ሲ ቆልዓ ሒዛ ተካላ ውዒላ ገለገለስ እንደገና ፀብሒ ክተፍልሓልካ ከመይ ገይሩ ክወርደልካ እስኻ? ሕጂ ከም ሰብ ይሕመቕ ይፀብቕ ክገርመካ ከምኡ ድገብሮ መዓልቲ ኣሎ። ኣነ ከዓ ደስ ብላ ቀመም ደርሆ ገለ ዝበሃል ምእንቲ ክጥዕመለይ እንዳእተኹ ገለ ገለ መዕሸው ኣለዉ። መረቕ ደርሆ ክልተ ሰለስተ ተእትወሉ ከይረአየካ ኮይና ጥዕና ኮይና ትብለካ እቲ ፕላስቲክ ተሓብኦ እሳ ግን ትግጥሞ እያ። ሕጂ ከምኡ እዩ ኣብ ልዕላ ትሓልል ኣለካ። እቲ እቲ እሳ እትኣምነካ እምነት ከዓ ጎኒ ጎኑ ክንድኡ ኸውን እምነት ከዓ እስኻ ክሳይ ትገብር ማለት እዩ። ከምዚ ዓይነት ምትእምማን ኣለና ኣብ ልዕሊ ሳምራዊት ከዓ ንፁር እምነት ኣለና። ጽቡቕ በረኻ። እሞ ሕቶታትና ዳርጋ ናብ ምዝዛም ገጽና ኢና። ያ። ሄላ ሓፍተይ ዝተረፈ ነገር እንተለና? ሓንቲ ሕቶ ናይ መወዳእታ ሓታ ንሳምሪ፣ ደኺማ ደኣ ከይትኸውን እምበር። በረኺ ዝጸልኦ ነገራት እንታይ ኣለዎ ሳምሪ? ዋነ ንዝጸልኣ ሓሶት እየ። ዋላ ዝኾነ ነገራት ብገጽካ እዩ ዝፈልጠካ። ማለት ካብ ክትሕስውሉስ ዋላ ኣብዚኣ ዝኾነት ጸኒሓ ወሲድክያ፣ ወሲድያ እንድሕር ኢልክዮ ደስ እያ ትብሎ። ድሕሪ ሓሲኺ ጠቕላላ ኣየደቅሰካን። ምሉእ መዓልቲ ክመላለሰካ ውዒሉ ይዛረባ። ኖ፣ ኖ፣ ከምዚኣ ክትከውን ኣይትኽእልን እያ። ንምንታይ ከምዚኣ ደይግበርክያ ገለ? ድሕሪ ብገለኻ፣ ውይ፣ ዋኒን ከምዚኣ ከምዚኣ ገይረ እያ እንድሕር ኢልካ ግን ንገድፋ። ኣይፈትዋን እየ። ሓሶት ኣይፈትዋን እየ። ንምንታይ ሓቂ ዘይዛረብ? እንድሕር ጌጋ ተኾይና ሓቂ ዘይዛረብ፣ ሓሶት ኣይፈትዋን እየ። ግድን ከዓ ከውፅእ ኣለዎ። እንድሕር ብድሕሪኣ ከም ገለ ኢልካ ምሽ መልቆካ እዩ ከምዚ ገለ ተኢልካ ግድን በቃ ንምንታይ ዘይትኸውን? ከምዚ በቃ ግድን ከውፅእ ኣለዎ ጉዳይ። ግድን ሕጂ ሓሶት ኣይፈትዋን እየ። እታ ዝጸልኣስ ሓሶት እየ። ኣብ ህይወተይ ከምኡ ኣነ ሓሶት ኣይፈቱን እየ። ሓሶት ክስታይ እዩ፣ ኣዝዩ ጸድፊ እዩ። ሕጂ ገለ ገለ ኣሎ እንዶ ከም ሰብ ክስታይ ትገብሮ፣ ሳምሪ ሕጂ፣ "ዋ፣ ኣንታ ገለ ገለ እዩስ ባ ሕልፍ ኣብለና" ትብለካ። ከረው እያ፣ ሕልፋ እያ። ከመይ ገይራ ትኸውን እዚኣ ገለ ገለ ብላ። እሞ ከምዚ ከምዚ ኮይኑ ትብለካ። እሞ እዚ ኖርማል እንድዩ። ሕራይ ሳምሪ ከምዚ ክትብለና ጸንሐት፣ ሓሶት ኣዚኻ ከም ትጸልኣ ክትነግረና ጸኒሓ እሞ፣ ሳምሪ ከ ትጸልኦ ፍሉይ ነገር እንታይ ኣለዋ? ሳምሪ እውን ንሱ ተመሳሳሊ እዩ። ከምዚ ኒው ዘረባ ኣይትፈልጥን። ብዛዕባ ኣነ ሓደ ሽግር የጋጥሞ ወይ ገለ የጋጥመኒ እሞ፣ ሓደ ደቂ ሰባት ገለ ክገብሩ ይረኽቦ እሞ፣ ዋ፣ ስለምንታይ ከምዚ ትገብር ኢለ እናተኻታዕኩ እንከሎ፣ እንታይ ገዲስካ እያ ትብል። ስቕ ኢልካ ዲኻ ትኣትዎ? እሞ ከምዚ ይግበር። የእትወካ ድዩ ኮይኑ ከምኡ ትብል ዘለኻ? ዋ፣ እሞ ከምዚ እኮ ጌጋ እዩ ይብላ። ወገላ ጌጋ ይኹንሲ ካልእ ሕጊ ኣሎ እንዶ፣ ንሕጊ ዝከታተሎ ኣለዎ። ስለምንታይ ናብኡ ንስኻ ክስታይ ትገብር? ከመይ ኢልካ ንስኻ ሰብ ከይጸልኣካ። እዚ ሒዝካዮ ዘለኻ ስምሲ፣ ዕብይ ዝበለ እንድዩ። ሕጂ ስቕ ኢልካ ንሰባት እንዳበልካ ኣይትኸድ። ገለገለ እያ ትብል። ሕጂ ምስቲ ምልኻፍ ኣይትፈትን እያ። ብዞም ላዕሊ እያ ትኸይድ። ከምዚ ዓይነት ሰብ እያ ሳምሪ። እቲ ንብሎ ዘለና፣ እታ ኣነ እሳ ክትብሎ ዝጸንሐት እውን፣ እሳ እውን ኣይትረዳድኣሉን እያ። ኣነ ዘይጸልኦ፣ ዝጸልኦ እሳ ትፈትዎ ኣይኮነን። ሕጂ ገለ ገለ ነገራት ግን ኣነ ብረቂቕ እየ ደሕልፎ። ዋላ ኣብቲ ገዛ ገለ እንድሕር መጺኡ፣ ካበይ ኣምጺኹም እዛ ዘረባ እዚኣ? ክሶሲ ከምዚ ከምዚ፣ እዚ ከምዚ ዝኣመሰለ ደራፋይሲ ከምዚ ይበሃል ኣሎ። ሓደ ወረ ይመጽእ። ነዚ ኣልዮ ምስ ረኣየትኒ እያ ሳምሪ፣ ሰንደበል። ወዲ ሰብ እኮ ኣብ ከምኡ እዩ ዝውዕል እያ ትብለካ። ኢሉ ዘረባ ከማ ኔው ነጀው ከብል እዩ ዝውዕል። ሕጅስ ክትሓምም ባዕልኻ፣ ጽልካ ኣይትሕመም። ደሃኒት እያ። ጽቡቕ። ተመሳሳሊ እዩ፣ እቲ ድሌታት እውን፣ እሱ እዩ ዘሐጉሰካ ልዕሊ ዝኾነ ነገር። እቲ ምርድዳኦም ከዓ ልዕሊ ዝኾነ ነገር ከዓ እሱ ባህ ይብለካ። እሞ ዳርጋ ናብ ምውዳእና ገጽና ኢና። ነዊሕ ሰዓት ወዲእና ኢና። ሒዝናዮም ኣለና። የቐንየልና፣ ክብረት ይሃበልና። ሎሚ ግዜኹም ወፊኹም በራኺ ካብቲ ጽዑቕ ናይ ስራሕ ግዜያትካ ኣቋሪጽካ፣ ሳምሪ እውን ኣለኹ ብጎንኻ ኢልኪ ነዚ ዕድሜና እዚ ኣኽቢርኩም ብምምጻእኩም የቐንየልና፣ ክብረት ይሃበልና ክንብለኩም ንደሊ። ኣብ መወዳእታ ክትብልዎ ትደልዩ ነገር እንድሕር ኣሎ ኮይኑ፣ ጽቡቕ። ኣረይ ሰላም ክንብል። ኣደይ ዝፈትዋ ኣደይ ወይኒ ገብረሚካኤል ሰላም፣ መርጌታ ሄኖክ ሓወይ ሰላም፣ ምስግና ሓወይ ምስ በዓልቲ ቤቱ ምስ ወዱ ሰላም ክብል ደሊ። ኣኽቢር ሓፍተይ መርዓተያ ዝፈትዋ ሓፍተይ መላዝብተይ ሰላም ክብላ ደሊ። ሲስተረይ፣ ሰናይት ሓፍተይ ሰላም፣ ሳዋል ሓፍተይ ሰላም፣ ሩቲ ሓፍተይ ሰላም ክብላ። ቢዘን ሓፍተይ ምስ ኩሎም ደቃ ምስ ሰብኣያ ሰላም ክብላ ንደሊ። ዳይ ኣብርሃም ሓወቦይ መዓረይ ከኣ ንኩሎም ስድረኦም ሰላም ክብሎም ንደሊ። ደቂ ኣያ በረኸት ኩልኹም ምስ ስድረኦም ሰላም ክብሎም ንደሊ። ኩሉ ሰላምታ ሰላም ንደሊ። ጽቡቕ ሳምሪ። በረኻ ሓወይ። ሳምሪ እኳ መጀመርያ ኢንተርቪው ትገብር ዘላ ሰላምታ ኣብዚሓ። እዋ፣ ሓቃ እንደ። ኣነ ኩሉ ህዝቢ ኤርትራ ኣብ ርሑቕን ቀረባን ዘሎ፣ ኣብ ውሽጢ ዓድን ኣብ ወፃእን ዘሎ፣ ፍሉይ ፍሉይ ከዓ ሓይልታት ምክልኻል ኤርትራ። ዘመን ሰላም፣ ዘመን ራህዋ ይግበረሉ። ብምሉኡ ተኸታተሊ ነዛ ቻነል ከዓ ንህድሞና ከዓ ከምዚ ዓይነት ዕድል ምሃባ ብጣዕሚ የመስግን። ንዓኻትኩም ከዓ ነዞም ኣብዚኣ ምእንታና ኢልኩም ግዜኹም ወፊኹም ኣብዚ ንዓና ምን ምዃንና ናብ ህዝቢ ተቕርቡ ዶ ምባልኩም ከዓ ብኣኽብሮት ቴንክ ዩ ብለኩም። ተስፋይ ሓወይ ከዓ ኣኮይ። ኣኮይ ማዕረ ከዓኒ ሰላም ክብለ ደሊ። ረሲዐ ከለኹ፣ ካልእ እውን ረሲዐ ከለኹ። እዎ፣ ድሓን ይዝከር። እዎ። ቴንክ ዩ። ኩሉ ሰላም። እዞም ካሜራማን ብጣዕሚ ኢና ነመስግን። ኩልኩም ሰላም። የቐንየልና። ክብረት ሃበልና። ሕቶታትና ዛዚምና ኢና መስለኒ። ዛዚምና ኢና፣ ወዲእና። ዘድሊ ነገር እንተሎ? እወ፣ ማለት ተሪፋትና ዘላ ሓንቲ ማለት መወዳእታ ስቕ ኢልና ኣይንሰዶን እንዲና ንበራ። ኣይንሰዶን ኢና። ከምቲ ድሌተይ ዶ ኸውን ድሌቶም ድሕሪ ጸኒሑ? ግድን፣ ራሄለይ ግድን። እወ። እዚ ድማ ብጥዑም ደርፊ ኣቢልካ ነዚ መደብና እዚ ክትዛዝመልና ኢኻ። መድረኽ ንዓኻ ረኸየ። ወለላ መዓር ሽታ ጽጌረዳ፣ ነዊሕ ጸጉራ ብሩለ ክሳዳ። ወለላ መዓር ሽታ ጽጌረዳ፣ ነዊሕ ጸጉራ ብሩለ ክሳዳ። ኣነ እኳ እዞም መምሃራን እየ ዝፈቱ፣ በዓል ባርያ፣ በዓል ኣብርሃም ኣፈወርቂ ብጣዕሚ እየ ዝፈትዎም። ናይ ባርያ ዶ ክፍትን? ሕራይ፣ ጽቡቕ። ጥዑም ዝበልከ። የቐንየልና። ሰለምለም ክትብል ጸኒሓ ሳምሩ። ብጣዕሚ ውሽጢ ክንደይ ክጥዕማ ጥቓኻ ኮይኑ ክደርፈልካ። ኣቲ ሄሉ። ሕጂ ኢኻ ኮፍ ኢላ ሰሚዓቶ እምበር ካልእ ግዜ ቡን እንዳቐለወት ገለ ስለ ዝኾነት። ከሽዋ ብዙሕ ሕጂ ኮፍ ኢላ ተዛንያ ግን። ጽቡቕ፣ የቐንየልና በረኻ ሓወይ። ሄሉ ሓፍተይ። ብጣዕሚ ኢና ነመስግነኩም። እቲ ወርቃዊ ግዜኹም ሂብኩም ኣብዚ ምሳና ምውዓልኩም ኣዚና ኢና ነመስግነኩም። ተኸታተልቲ ህድሞና ነባሪት እውን ኣብዚ ግዜ እዚ ፍቕሪ የለን ወይ እውን ፍቕሪ ጠፊኡ፣ ፍቕርስ ቀደም እዩ ነይሩ ኣብ ዝበሃለሉ ዘሎ ግዜ ከምዚኦም ዓይነት ኣብነታውያን ሰብ ሓዳር ከም ዘለዉ ካብኦም ተማሂርኩም ተዘናጊዕኩም ክትኮኑ ተስፋ እንዳገበርና፣ ምስ እዚ ሎማዓንቲ ዝወዓልናዮ ተሓጒስኩም ተዘናጊዕኩም ክትኮኑ ተስፋ እንዳገበርኩ፣ ምስዞም መሳርሕተይ ብጣዕሚ ኢና ነመስግነኩም። ንዘለኩም ሃናጺ ርእይቶ ወይ ከዓ ነቐፌታ ኣብ ኮመንት ሰክሽን ክትገድፉልና ብትሕትና ንሕብር። ኩሉ ግዜ ምርጫኹም ህድሞና ነባሪት ይኹን። ወይ ዝሓ